قدي كده لما يا ولا شلم لما التريا يبرا كده لما التريا يبرا كده لما مرحبا بيسنا كل شلتكنا يا رقم غورنا شلت وكناد تاميترو النبحرو سي تاميترو النبحرو لاقى الشهر تاميترو النبحرو خيري الشهر تاميترو النبحرو سي تاميترو النبحرو سي تاميترو النبحرو خيري الشهر لا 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 شلت وكناد جارق مقورناد مولانا بيسناد جارق مقورناد مولا شلت وكناد تاميترو النبحرو سي تاميترو النبحرو لاقى شهر تاميترو النبحرو خيري شهر سلام تخاتلتنا إز channel كما يتخونوا تبوكت كونوا ناي وتر تمنيتنان بحقناني ولومون كم وتروا قداسن وانا وانت عستوتات حزنا لكم مسينا لنا سامو وداتنا إز مدام سانا كنتونوا بخبرنا عجم لايك نهارمكم مسانا أتو نز مدبنا أمامغو أحيلو نز channel عبيو قدفكم ما يبلكم من كساب الجبس يحكم لهم بحجون نعبهم مكيدو حنت لبوازات وكم نزا channel نوح زغتلكم نعاخاتكم هذا أجد جاس بروجرام يدال له حن ناتدالهم كتصنيهم هذا كابتي أم ميديا كابز مس تزعبي زجبر كوز بلو هذا بروجرام يدال له and I hope everybody بفلايتهم كاب كادم سايت خطلو زنبركم أخاتكم كهون زخليو برجس بحدا خيناكم كذا نخل من قد يدال له just heads up يبلو أبرسون كس أنه هلا ترى معلتكنا غالبا ينبركم جنك تدالو لسه زلكم نايلومو بروجرام أزي أقداسي كون قرب تلاقي كابتي كبيد وتر ناي كتابة زلو ناي politica ودر زلو نشتينا بكتابة شفت خنقبرينا because the world is changing and so does our life عالم تغير الله هيوتنا دما مسأ كم تغير زنقع يلان معناته إحنا قرب أيكونان ويون قوبا أيكونان عالم كتغير كلا كنغير كنقدادينا سازي جزي خي وسطكم مجمريا بز تاريخاوي زبلو وزلو نجمر Very different and potentially very significant started quietly in a South Korean port on Saturday morning. A container ship set sail from Busan in South Korea bound for Europe. Nothing new in that obviously it happens every day of the week. A ship goes to Europe as part of a massive global shipping industry that carries 90% of all goods globally. What's different is the route this one has very deliberately chosen to take. This one is going via the Arctic. The Panstar Acro's return journey should take about 45 days. That's significantly less than the traditional journey via the Suez Canal. South Korea will use the trip to measure fuel costs and journey times and test whether the Arctic can become a commercially viable trade route. Interest in alternatives has grown as the war in Iran and... Okay, let me tell you what this whole story زي تاريخ زانتازي انتاي مخانو كردانا منتان بتدقاقامي بهيد لاين ناخو نزمت زلويو مچم أمريكا نزع علم كتكيرا جن كتكير كلا نأمريكا بزاقلقل من قد كتكير نأمريكا حيلن قبللان نحوارو نكناوح كابتي almost 100 عامد غير وزلو توساخي جزيا نخغوزو زفتن وزلو ولا حدا غنياون تخونه كغبرو صغف بلوم يلن There's a slight problem. قال نشتي كابت مدبان وصاي غني خيدالو نشتي يكون غن عبي خاج أمريكا تفطر زلا شجر unintended consequences زبلو زي تصبيون زي مدبون قبر ملسي ركبالو أبتي كاب theory na practice كناتو مسمر نقدنا عالم كابت انتي كاب نوي حوان مالتيو كاب اسيا تبقيسو ويون كاب اوروبا انا بيسيا كاب اسيا دما اوروبا كخيد كلو بحدا منقدي زخيد نيرو نسو دما كاب اسيا كاب تشاينا يكون كاب جابان يكون كاب دب كوريا يكون كاب كالو تقرا تبقيسو بسويس كانال غيرو تخيلو نبي خيد نيرو ناب اوروبا بانديان ووشن كاي بحري قالتات قال غيرو نبي متنير تخيلو ناب
ኤውሮጳ ይኸይድ ነይሩ ወላ እውን ኣሜሪካ ይኸይድ ነይሩ ሕጂ ግን ነዚ መስመር እዚ ዝቕይር ሓድሽ መድረክ ተፈጢሩ ኣሎ ነዚ ዝገብሩ ዘለዉ ድማ ቻይናን ራሽያን ጥራይ ደይኮኑ ናይ ደቡብ ኮርያ መርከብ እዩ ዝበሃል ዘሎ ደቡብ ኮርያ ናይ ኣሜሪካ ኦልሞስት ናይ ኣሜሪካ መግዛእቲ ክትብሎ ትኽእል ወይ ግዙእ ናይ ኣሜሪካ ክትብሎ ትኽእል ሃገር እዩ ስለምንታይ ከምዚ ይመርፅ ኣሎ ምክንያቱ እቲ ሓደ መንገዲ ክሳራ ኣብ ርእሲ ክሳራ ስለ ዝኾነ ናይ ነዳዲ ክሳራ ከያኽሎ ሕጂ ድማ ቀይሕ ባሕሪ ተዓፂቦም ስለ ዘሎ ብታሕቲ ገይሮም ዝኸዱ ዘለዉ መስመር ናይ ጉዕዞ ኣፀቢቑ ስለ ዝነውሕ ዘሎ እንታይ ፈጥረሎም ኣሎ ናይ ትራንስፖርት ኮስት ይውስኽ ስለ ዘሎ ደቡብ ኮርያ ድማ ዓብ ናይ ንግዲ ሃገር ስለ ዝኾነ ተወዳደርቲ ይኮኑን ስለዚ ንብረት ናቶም ከምዘይ ግዛእ ይገብሮ ስለ ዘሎ እንታይ ገብሩ እዮም they're changing the route ነቲ ፀገም ዘሎ ኣልዮም ብናይ ቻይናን ራሽያን መግዛእቲ ወይ እውን ሕዛእቲ ዝኾነ መንገዲ ከይዶም ናብ ኤውሮጳ ይመፁ ኣለዉ እዚ ንዓና ናይ ደቂ ቀይሕ ባሕሪ ወይ እውን ናይ ኣዝዩ ስትራቴጂካዊ ቦታ ዘለና ሃገር ዓብ ፅልዋ ክህልዎ እዩ ንሪኦ ዘለና ግን at the end of the day ኤርትራ is going to be ገለ ካብቶም ዝወሓደ ክሳራ ዘጋጥማ እያ ምክንያቱ ኤርትራ ብጥቃና ስለ ዝሓልፍ ዘሎ እምበር ዝሓለፈ ወለዶታት ናይ ህዝቢ ኤርትራ ኣይረብሓሉን እምበሽ ኸማን ተጎዲኡሉ እዩ ዝባሕር እዚ እዚ መስመር እዚ ተጎዲኡሉ እምበር ኣይረባሕናሉን ክሳብ ሕጂ እዚ ማለት ግን እንተተቐይሩ ደስ ብለና ወይ ንሕጎስ ይብል ኣለኹ እታ መንገዲ ካልአይቲ ትሪእዋ ዘለኹም እታ ላዕለወይቲ ዘላ መንገዲ ብሙልኣ ኣብ ግዛኣት ናይ ራሽያ እያ ዘላ ስለዚ ራሽያ ክንምንታይ ኢፌክት ወይ ከዓ ክንምንታይ ኢምፓክት ክህልዋ ከም ዝኽእል እዩ ነዚ መንገዲ እዚ ካብ ኦልሞስት 95% ናይ ትጉዕዞ ኣብ ብክልሊ ማይ ናይ ራሽያ ይክካየድ ስለዚ ራሽያ ዶሚናንት ፎርስ ክኸውን እዩ ስለምንታይ ኣብ ስዊዝ ካናል ዘሎ ወይ እውን ኣብ ሕርሙዝ ዘሎ ሃገር ነቲ መንገዲ እቲ ብምሓዝ ዓብ ሓይሊ ይፈጥር እንተሎ ነዚ ኩሉ ባሕሪ ክሰግር ናይ ራሽያ ሎጂስቲክስ ከተማታት ክምዕብላ ዝተፈላለዩ ሃብስ መከፋፈሊን ናይ ነዳዲ ናይ ነቲ በረድ ዝዓልያ ዓብ ኢንዱስትሪ ክዓቢ ይኽእል እዩ ኣብዚ ስለዚ እዚ መንገዲ እዚ ድማ ብጀካ ራሽያ ካልእ ዝትንክፈካ የለን ማለት እዩ ተበጊስካ ክሳብ ኤውሮጳ ትበፅሕ ብጀካ ራሽያ ካልእ ዝትንክፈካ ኣካል የለን ስለዚ እዚ መንገዲ እዚ ሓንቲ ራሽያ ሕራይ እንድሕሪላትካ ወይ ምስ ራሽያ ፅቡቅ ዝምድና እንተለካ the whole trip safe እዩ ኣብቲ ሓደ ኸ ማላጋስትሬት ዝበሃል ኣሎ ህንድ ኣሎ ባንግላዴሽ ኣሎ ኦግለ ኣሎ ናይትሎ ናይዚ ኩሉ ሃገራት ስለተሓልፍ ሪስክ ነይሩ ኣሜሪካ ድማ ኩሉ ብሎኮታት ብሓይሊ ይኹን ብካልእ መንገዲ ኣብኡ ፈንጅታት ተኺላ ዘላ ስለዚ ንኣሜሪካ በቋራጭ ክትሓልፋ ትኮንካ ካብ ቻይና በዚ ናይ ራሽያ መንገዲ ክትከይድ ክትክል ኣለካ እዚ ነፍሱ ዝኸኣለ ንዓውዲ ናይ ፖለቲካን ንቁጠባ ናይ ኣሜሪካ ካሲ ዝኽእል ምዃኑ ድሮ ክዝረብ ጀሚሩ ኣሎ እዚ ክካየድ ከሎ ካልእ ተመሳሳሊ ፀገም ኣሎ ኣሜሪካ ኩናት ናይ ኢራን ይውዳእ የለን ኩናት ናይ ዩክሬን ይውዳእ የለን ዘይኮነ ናብኣሰ ይኸይድ ኣሎ ኣሜሪካ ድማ ነዚ ኩሉ ብንግዲ ፀብለልትነት ከተርኢ ይከኣለትን መስመር ናይ ንግዲ ክትቋፀር ኣይከኣለትን ኣብ ውግእ ክትዕወት ኣይከኣለትን and now there is another big problem the big problem is ለንቀነ ቀንዩ ዘሎ እዩ ምስ ካናዳ ዘሎ ጥራይ ግደፎ there is another issue an unhappy milestone. Look away, Martin Hamburen. A federal debt of more than $40 trillion. But what's $1 trillion anyway? It's a number that is so disconnected from our ordinary lives that it sort of loses its meaning. I could tell you that our federal debt is equivalent to the six next largest debtor nations combined, China, Japan, the UK, Germany, and India. But again, what is that? ከም ትሪእዎ ዘለኹም እዚ ንኣሜሪካውያን ለንቀነ ዓብዪ ኣዘራርባ ርእሲ ኮይኑ ዘሎ እዚ ጎቦ ትሪእዎ ዘለኹም ኢኹም እዛ ስእሊ ቀሪብዋ ዘሎ እንተሪኢኹማ ኣብዘን ዝሓለፋ 15 ዓመታት ረዩ ክሳብ 2010 ሲ ክሳብ ክንደይ ደሓን ዝኾነ ዕዳ ከም ዝነበሮ 2007 ይጅምር እቲ ቫይረስ ዝበርትዕ ቫይረስ ማለት እዩ and then ቦይ ካብ 2020 ድማ ረይዎ ልክዕ በቃ ተሪር ዓቐበት ተቐይሩ ኣብ ሕጂ ንድሓር ዝገደደ ይከውን እዮም ዝብሉ ዘለዉ እዚ ዓቐበት እዚ if you are living in America you are going to face something difficult down the road ንስኻ እንተደይ እቲ ዓቐበት ንዓኻ እንተዘይረኺብካ ንደቅኻ ብርግፅ ኣብ ኣሜሪካ እንተለዉ ክራኽበሎም እዩ ስለዚ ካብ ሕጂ ኣሜሪካ ዘለኻ ኣሜሪካ ቁጠባኻ ምስ ኤውሮጳ ኣዝዩ ዝተመርዓወን ዝተዳቐለን ስለዝኾነ ሕሳብና ክንገብር ክንክእል ኣለና ብተደጋጋሚ ነግረኩም ኣለ እዚ 4 ትሪልዮን ካብ ዝኣቱ ጀሚሩ ኣሜሪካ ትወስዶ ዘላ ስጉምቲ ንማርኬት ከመይ ቀያይርዎም ኣሎ ትሪእዎ ኣለኹም ኣብ ስቶክ ማርኬት ኣብ ክሪፕቶ እንተለኹም ከመይ ሓፍኮፍ ይብል ኣሎ ትሪእዎ ኣለኹም እዚ ድማ ውፅኢት ናይቲ ኣሜሪካ ካብዚ ሽግር እዚ ንክትሃድም ትኽተሎ ዘላ መንገድታት ዘርእዮ ዘሎ እዩ ኢንፋክት ኣነ እኳ እቲ ትሬሽሆልድ ናተይ ኣበናይ ብምፅፃሕኩ ክነግረኩም ፖይንት ኣለኒ ግን እዚ ንሪኦ ዘለና ንኣሜሪካ ዘለና ጥራይ ዘይኮነስ ንኩሉ ኣብ ዓለም ዘሎ ይፀሉ እዩ ብርግፅ እዚ ዕዳ እዚ ናይ ቻይና ናይ ጃፓን ናይ ዩኬ ናይ ጀርመኒ
ናይ ኢንድያ ናይዞም ኩሎም ዕዳ ደሚርካ ናይ ኣሜሪካ ይዓቢ እዛ ኣሜሪካ ድሕሪያን ዘለዋ ሃገራት ብምልአን ደሚርካ እውን ዕዳ ናታ ይዓቢ ኢንፋክት ቁጠባ ናታ እውን ቀሊል ኣይኮነን ኣሜሪካ ሶ ግን እዚ ዕዳ ንኣሜሪካውያን ክሳብ ክንደይ ተሰሚዕዎም ኣሎ so a trillion 1 second trillion and 1 trillion seconds are 31000 anyway እዚ ብማትስ ከረድኡኻ ከለዉ ማለት እዩ ትሪሊዮን ማለት እንታይ ማለት ምዃኑ ቸው ተሓሚሱ መንግደፎ ትርጉም ናይቲ ዕዳ ብቁጠባ ከርየኩም ከሎ ክትሪኢኹም ሓንቲ ኣብዚያ ዘረባ ዘላ ተጥራይ ስምዕዋ ኢምፓየር ናይ ኣሜሪካ ክወድቕ ዳ ይወድቕን ካብዚ ክትፈልጥ to you. The cost of paying the interest on that debt has now surpassed what the federal government spends every year in our national defense. This is like a civilizationally important intersection there. The recent stories about munition shortages, undersupplied vessels, and the cancellation of military exercises with South Korea are all a taste of a future in which the United States... So, እዛ ቻርት እዚኣ ኣሜሪካ መጻኢናታ ኣብ ምንታይ ከም ዝምርኮስ ቅድሚ ሕጂ ኣብዚ ዝተመዝገበ ታሪክ ዘጋጠመ ነገር እንተሎ ይብለኩም ኣሎ እታ ቀያሕ ቻርት ትሪእዋ ኣለኹም ኢንትረስት ፔይመንት ዕዳ ናቶም ንክኸፍልዎ ግደፎ ነቲ ወለድ ናይቲ ዕዳ ምኽፋል ካብ ወታደራዊ ባጀት ናይ ምክልኻል ባጀት ናይ ኣሜሪካ ንላዕሊ ኮይኑ ኣሎ ጥራይ ዘይኮነስ ኣፀቢቑ እናዓበየ ክኸይድ እዩ እዚ ማለት ኣሜሪካ ሓይላ ከተንፀባርቕ ንፀላእታ ከተፈራርህ ንመሻርክታ ክትሕግዝ ዓቕሚ ክህልዋ ኣይኮነን ሕያው ኣብነት ምስ ደቡብ ኮርያ ክግበር ዝተሓሰበ ትሬኒንግ ጠጠው ከተብሎ ወሲና ንዩክራይን ኣብ ሓደ ዲቕ ዝበለ ሽግር ኢትያታ ካብኡ ከተውፅእ ኣይካለትን እዚ ዝብሎ ዘሎ ሕጂ ንሱ ከም ቲዮሪ ዝዛረብ ዘሎ ኣነ ግን ብፕራክቲስ ክበኩም እየ listen to this one report, but they're also due to announce concrete steps to help Ukraine defend itself. Tell us more about that. Yes, and the latest one, of course, that we heard in that report by the UK, this idea of authorizing defense firm releasing that sensitive and classified information in order to help Ukraine with the partnership of France set up local production of these long-range Scalp missiles. That's just one of the moves in recent days from Europeans, because over the weekend, you had the French President Emmanuel Macron, who confirmed that France would be delivering new interceptor missiles to the እንታይ እዮም ዝብልኹም ዘለዉ ዩክሬን ኣብ ከቢድ ሓደጋ ወሪዳ ስለ ዘላ መራሕቲ ናይ ኤውሮፓ ኢዶምን እግሮምን ዘለዎምን ዘይብሎምን ኣለቓቒቦም ከመይ ጌርና ንዩክሬን ነጥሕና ይብሉ ኣለዉ ናይ ዩክሬን ምውዳቕ ወይ ናይ ዩክሬን ፀገም ድማ ኣሜሪካ ዓይና ፀቒጣ ተሓልፈላ እዮም ዝብሉ ዘሎ እቲ ዝዓበየ ፀገም ናይ ዩክሬን ኮይኑ ዘሎ ነቲ ባሊስቲክ ሚሳይልስ ናይ ራሽያ ክትከላኸሎ ፔትሪዮት ሚሳይል ስለ ዘይረኸበት እዩ ክትከላኸሎ ትኽእል ነይራ እያ ብዙሕ ነገር ተውርድ ነይራ እያ ሕጂ ግን መከላኸሊ ድርዕቲ ናታ መከላኸሊ ኣፅዋር ስለዘይሂብዋ ዘለዉ ዩክሬን ከም ሕሱም ትረምን ትግረፍን ከም ዘላ መራሕቲ ኤውሮፓ ድማ ኩሉ ዘለዎም ነጊፎም ንክቡ መብፃዕታት ይኣትዉ ኣለዉ ናብኡ ከይዶም ኣለዉ ሕጂ እውን ብዙሓት መራሕቲ ናብ ኪፍ ከይዶም ኣለዉ እዩ ዝበሃል ዘሎ ኢንፋክት ሓደ ካብቲ ዘሰንብድ ኣብ ዩክሬን ዘጋጥም ዘሎ ዝብልዎ ዘሎ ስም እዚ ኣሜሪካ ንመሻርክታ ወይ እውን ባዕላ ንጀመረቶ ኩናት ክትውድእ ከም ዘይትኽእል ዝተጋህደሉ ይበሃል ኣሎ Soldiers have claimed to have hunted down and destroyed Trump-supplied US-made weapons hidden in Ukrainian positions. The targets, heavy artillery concealed near the front line. US-made M114 and M198 howitzers. These are towed artillery guns built to deliver heavy firepower from behind the front line. Russia's defense ministry confirmed its Vostok battle group found the hidden artillery in Zaporizhia. The attack comes with a clear message from Moscow to Kyiv. Even hidden weapons. እንታይ እዮም ዝብሉ ዘለዉ ራሽያ ኣሜሪካ ብሕቡእ ንዩክሬን ትባ ዝነበረት ከምኡ ድማ ኣብ ሕቡእ ቦታታት ራሽያ ንኸይትረኽቦን ንኸይትሓርሞን ተሓብዩ ዝነበረ ኣፅዋር ተደፊኑሉ ዝነበረ ቦታ ብምርካብ ከተቃፅሎ ኺኢላ ኣላ ራሽያ ይብሉ ኣለዉ እዚ ማለት ድማ ኣብ ትሕቲ ዘይብሎም ናይ ኣፅዋር ፀገም ኣጋጢሞም ኣብ ዘሎ ዝርከቡ ኣፅዋር ናይ ኣፅዋር መኻዚኖ ናይ ኣፅዋር ፋብሪካታት ንሎጂስቲክስ ንኩናት ዝጠቅም ዝበልዎ ዝጠርጠርዎ ቦታ ከቃፅሉ እዮም ዝውዕሉ ዘለዉ ራሽያ እቲ ኩናት ኣብ ዝኸፍአ ደረጃ በፂሑ ከም ዘሎ እዩ ዝንገር ዘሎ ኣጋይን ኤውሮፓውያን ዘለዎም ኩሉ ነጊፎም ይህብ ኣለዉ ኣሜሪካ ግን ክትህብ ድልውቲ ይኮነትን ምክንያቱ ዝወሃቡን የብላን እዩ ዝበሃል ዘሎ ተዘልዋ ነይሩ መጀመርያ ብኢራን ጀመረት ነይራ ኣብ ኢራን ወሪድዎም ዘሎ ሽግር ፅንሒልና ንሪኦ ኢና ኣሜሪካ ውግእ ገዲፋ ብቁጠባን ብገለን ትብል ዘላ ውግእ ፀሊኣ ወይ እውን ብውግእ ናይ ውግእ ሕማቕ ኣሉታዊ ፀገማት ተራእይዋ ኣይኮነን ክትዋጋእ መዋግእ ክህልወካ ኣለዎ መዋግእ ድማ ክድብድብ ትኽእል ኢኻ ትፀላኢኻ ክድብድበካ ከሎ ግን ክትከላኸሎ ክትክእል ኣለካ እንተዘየለ ንስኻ ኩሉ ክትድብድብ ትኽእል ኢኻ ዘይደብደብካ ድማ የብልካ ክትደግም ጥራይኻ ትኽእል ንሱ ግን ንስኻ ብቢልዮናት ክትክኦ ዘይትኽእል ክሳራታት ደጊምካ ክትሰርሖ ዘይትኽእል ክሳራታት ከውርደልካ እዩ መሊስካ ድማ ነቲ ወሪድካ ዘሎ ሽግር ከብእሶ እዩ
زي ماله دما راشا كحيليو نتشاينا دما قبل كغيرايو أمريكا دما كم زاتري وازل لهم ببزا أتوتو من كراغرو موازو سانت تجف انسسا أبصبي بوتام سأتوي أغلو تبي بوا كوتس قبل دما نخوت ننفسو زقود زلو انسسا يتغيرا زل أمريكا يمزلو نازلو so that's why دما تيروبا زبال كل زكالو زقبر زلو so that they can help قال نجار يوكرين كتحنو له زغلو ويون راشا قال أجام جيروم أبت أولا كم تقول زغلو من قديم زلو زلو. Emmanuel Macron, as he was announcing this, saying that he wanted to give Ukraine all the necessary means to defend its skies, and he also went a little bit further and asked fellow Europeans and other allies of Ukraine to sort of join the movement, saying it's essential that all countries who have those means join this effort. So there likely will be a push during that coalition of the willing meeting later on today to sort of get other European countries to كم تري وازل لهم تبل دلا بقى جل غير ناسي كن حجز كن كلال لنا برسغ الناس كن ريبلنا زكالو كل حجر جل خجبر زخلت هنا حج خجبر الله وتنجر كي تبلاشو خلو يمزولو زلو بقلتي ساقم تاي تقله من يخت جل خجبر زخلي خوين الله زجبر يلا كل سبك جبر عمو يبولون زرق كابنات وعرم دما كوبيد اللي يلون مخنياتو تاكينات أبرسهم كتمت سلازي أمريكا كو أغلى لو وديات وعرا يكون هندي تبدأ مس إيران زلوا كنتاتها مس چاينا زلوا كنتات مس راشيا زلوا كنتات ناب كالك خي سلازخل كاب حجي كنت انقالنا كاب زبل كالكوليشن يمبر كوبو ويون اذا قال نغرس كوسخ يقولون يروم يوم جن اجي اب نمود اتدرجات بس كلها حديك ناي نفسي زغدسو مشارقتو يعركو بزع زغدس يكون اذا نغر زغن نتعازنا نخيدالنا تاني مالتيو كويناتن بكوينات يسلط يالن بقط ابادما ولا محازوتنا امريكا أب أمريكا تسجع خدا دلوقتي يكونان أنتي أمريكا هندبتاوي أبيت سجونتات كتجبر زجددا زلوجن دقاقي ما خمس بلكم زي أبزن ريو زلنا قداينا عدايو عدانا أمريكا out of control يقيدالو abnormal جزية عدانا أمريكا would not be a big deal كتبلون تقوليهم طيب عدانا أمريكا عدم كومينير حججن مثل وتحضراوش شجرة إموازلو أبكبت تكون هاتات أتياتو زلا دليتات أنا ختصمر تتقمل زنبرت من قد تقدمات دي سرح مهلاو أبرسو دما قطبان أمريكا بزقرد شجري خيد مهلاو these are all زيهم كلهم نقطات حواويس كان طريقة يوم أمريكا كبيت بدهوك مزاي نعم جميل أمريكا سوار نجزيو ودي على فابريكاتا كسرح يكتبون تقوليهم أدانا تاون بدولاري عالم زتكم زلو كم قال جرا كتدعوا سوي كتشكت تخلي يكتبون تقوليهم as long as قطبات بوكس هبزلو نزل نجار اسمك مغير التتول well اتقطبان بعلو العالم تودادارا يكونن زلو يبلونا له امريكاوين بعلوم CNBC قربوا سمعوا بزي are losing relevance in China. China was once one of the most lucrative markets for US companies, with over 1.4 billion consumers to reach and massive opportunities for growth. But over the past few years, more companies are seeing slower sales. Nike's China business, for example, has shrunk more than 30% since 2021, and this year its annual revenue reached its lowest level in 8 years. The difference in the China market versus United States, as an example, is that it's a mono-brand store. Physical retail is Nike only. And that, I think we went too sportswear oriented and not sport enough. And so now we're re-evaluating the concepts that we have in China. Experts say this trend is caused by a combination of factors. دايم زبلو زلو أمريكا ببوليتيكا ترادي يكون بوتادرات ترادي يكون سجم زقت ما زلو كامباينتاتنا أمريكا بتشاينا تودادي رانك عوتها يخلي اللون حنت ده يكونه ولا تنعبيت براندسنا أمريكا زبحلو تشاينا مالت حدا ندر 4 بليون هزبيو أزي بزح سفي عداقايو so تن ايكونيك براندسنا أمريكا كم بعد نايك وننتخونا تغلالا أفت عداقاتي تودادي رانك عوتها يكالان جنتهم زبلو زلو they always say this تي كامباني استراتيجيناتنا جيجا سلوز نبريم يبلو له جن أبدحر انتايبلو نا تشاينا كامباني تات كسادنا قرص أنا دليل سلزلوا نا تشاينا كامباني تات أمنا برت أن سلزلوا we can't handle it سيت حتو تشايناويان هذا بزنا تعريفن وجن ورا وجن تشايناويان تقدشنا أنا أمريكا نبرت نجزناي نا تشايناويان ده نجز تكواليتي تمساسالي نا عدنا تخينو كن حسوريو نزني كامباني تاتنا عدنا دم نربح لهم هجروا نتكسم معهم جميرو التخالاي دما أتنا أمريكا كامبانيتات دما كسع كندو كريتيف أيقونان قدم نيران قد كم زي أبل تري والله نايكي أبل زبالة زنا آيفون مجمّر سمارت فون نبعلاقة تزبلت سمارت فون زمسة ستيف جوبز يو تجنشو عاتنشو منتنيرو كساب لومي بزعمك يارا يقبرو بخمي يمزح مي آيفون زبال maybe I don't know مالتي تي آيفون تتكامي قد
تي توم نعمتها ستقوملو قصال يوم زخصوا نتا كامباني كم تزدله كرييتيف ايكونتن نا تشاينا امنز مسل تليفون تسرح زنبر لومي بتكنولوجي بعد هواوي شامي نتنا امريكا كامبانيتات نا ابلن نخالن كقدمو جمير مالو زنتاي مالتي كب دحرت مصيوم تشايناويان لك كم تاب سمارت فون اب الكتريك كارز اكل قديمو ممزلو تمساسالي ابز ريتيلز بهذا فاشن ون قديمو مالو سلازي اب كله ستاربكس تبلكا تقديم له نايك تبلكا تقدم له ترجع مبزحتهم كامبانيتاسي اكبيز زخونه شجر كم زلو يزنقر and this is creating also another pressure امريكا بوتادرو عيني challenge تخون الله نبلا لنا ببوليتيكا عيني حوسوسي لالا مشاركتها تتألم على نبلا لنا ابتقطبا انت واحد ابتقطبا اب عالمسي زراعه كامبانيتات نيرونا كل خلو ابوني عوتي لهم اب روبوتكس لنقني نريو زلنا دما كال قص نايت وددر امريكا زي سلطا زلو تشاينا دما دومينيت ناغبرت مص خمزلا درادلو Second World Humanoid Robot Games is underway. The bots are competing in a wide range of events such as boxing, sprints, household chores and even firefighting. One has already run faster than Usain Bolt, as our China correspondent Laura Bicker reports from Beijing. Before the games had even begun, a robot smashed the 100-meter world record. Rather is, and after the finish line, it looked like it needed as compared to improvements. Almost every team here is Chinese. Problem. Is it three word لهم maybe وددر وين حدا نتحدث إيروا قال كم دليل كخت زارب تخليها but this is far beyond the كابتو وددر نريا زلنا تي روبوتاتي كم يزبل عودتات نقد 100 مليون كم زلوا مفزحتهم كاب مجمريا كاب نشتي نجار كسب نيمود أتنجار نتشاينا تكنولوجيزي أوز أتوزلو تترى نجار يقون أبتيغون كافة ترى بخلو نتشاينا تكنولوجيز استرخ زلينا نرزلنا زمالت تشاينا تايتر دلا we are far ahead of the good daisy سترا يقنا يكون أبزن حلفة أوارح تشاينا نحمش عمت بلان ناتهم أغني عميرو أبزن متزل حمش عمت إذا روبوتكس main stream كنقبرينا تزا أبي سكتر كنقبرينا يلو بتمنقسي أبتنز متزل نحمش عمت بلانو كأندا قداسي عود غيرو أغميت ولو تاريخ نا تشاينا زفلد ما نحمش عمت يلوم تغيرو مو يوردان أبا خلوه يمزو تكبرو قلتشنا عصرت حمشتن نحمشت عمتنا عصرت عمتن بلان أبزبلو أب إسرع عصران حمشتن تايلو بي آي بتكنولوجي بزي جرين انرجي كمون أبزناي supply chain domination لعلك متسألنا بتكنولوجي دما حيالات كنكون لنا زناي اونلاين شوب قال ملا قديفنا يلو قلتشنا عصرت حمشتن أب إسرع عصران حمشتن دما درجة 8-9 تاوي تعويتهم له ناي باتر بلو ناي رير ايرث مينرالز بلو ناي كالي سولارز قال ملا بلو أبزيتات لعلم متسيب حجي دما مزل حمش عمتي لو مزلو نز روبوتكس مس اي حويسكا مين ستريم بويكا زلا عليه اندستري غيركا جروز نايت قطبا نايت هاجر كاو كم زمت غبرو يدليلو اند مرأيانا تو دماتري والله درو كن منتاي تبروغرس نريو لنا سلازي تشاينا اتوكرنا تو مقطبانا معبالن يزلو كال عالم غنا بوغن ورا وغن امريكا بتفطرو زلا صقماو تبيل له سلازي تشاينا بزرو بتاتغيرا تاخد غبريا حدا يعني قصالي هوتنا كتحجزنا فتني عايز بعض لتسي صراحتني انا جزاري خد لي خا ابجراد كاد صراحه لك صراحتني دي خاتدلي اب دكان كاد طوز بلالكا وارديا دي خاتدلي كل ነገር روبوتسي ብዙሕ ነገር ክገብር خلي ተጸጋም ዘሎ ግን ነቲ ንሕና ንሰርሖ ስራሕ እውን ክምንጥል خلي ምክንያቱ artificial intelligence ተሪቲ ካሉ ርእሱ እውን ስለ ክሓስብ ዝኽእል ጸጋም ክፈጥር خلي ኣብዚ ሕጂ maybe ኣብ ነገር ከይከውን خلي ምስ ግዜ ግን this is going to be a serious problem with the United States. There's no doubt China's robots have made advances in the last year, but the question investors want to know is not just how fast they can run, but can they actually fold laundry? Can this technological spectacle step out of the sporting arena and be of some use in your home? And now, even housework is a competitive sport. Points are lost for dropped items and صوتي أمودة كندي يقولوا كندي بوكس يقبروا كان سب كتر يدخل طبعا كاتي كان زاد اللي جن نزاع صراحة زياخ قبروا ويخلوا دايو أبجزا خمس يومسي أبجزا خطر يخلوا دو حسيبهم نبرت قبلوا خلوا دو جزا خفت خلوا دو عرات كنت في خلوا دو لون دروخ قبروا خلوا دو سيت حطوا بحكي بزيك على العالم مسجزية زنا جرزين حرمتيو ريفولوشن كون كم زخلي زبال معناته كل سب نتاك قبر كم زخلونا يردانن يعني معناته برجز أبجزو روبوت زي ده لسب كلي كلني مالتي
ሓደ ሮበት ትምህርቲ ዝርድኦ ተኮይኑ ወድኻ ደቅኻ ክረዳእልካ ትደሊኻ ካልኣይ ክምህረልካ ትደሊኻ ፅቡቅ ትምህርቲ ዝፈልጥ ድሕር ኮይኑ ክምህረልካ ትደሊኻ ምክንያቱ ሓገዝ ዝደልዮም ክሕግዘካ ኣቑሑ ገዛ ከነፃፅፈሉ ዝደሊ ገዛ ክፅርየሉ ዝደሊ ከምኡ ዘይትደሊ ኣዴ ከምኡ ዘይደሊ ኣቦ ኣብ ገዛ የለን ምናልባት ኣብ ምዕራብ ዓለም ትነብር ተለኻ ምስ ስራሕካ ክትጎይ ከለኻ ኣብ ገዛ ሓገዝ ትደሊኻ ግን ሓገዝ ብገንዘብካ ዝከኣል ኣይኮነን ስለዚ these are going to be ገሊኡ ክግዛዩ ገሊኡ ሬንትድ ተኻሪኻ ትወስዶ ክኸውን እዩ ብሰሙናት ትወስዶ ብመዓልታት ብሰዓታት ትወስዶ ክኸውን ይኽእል እዩ ስለዚ ሓደ ዓብይ ኢንዱስትሪ ድመፅእ ዘሎ ባይ ዘ ወይ ክንደይ ግዜ ነጊረኩም ኣለኹ ኣብዚ ኢሎን ማስክ ተስላ ዝበሃል ካምፓኒ ኣብዚ ናይ ሮበት ካምፓኒ ክቅይሮ ኢሉ ዝፍክር ዘሎ ንሱ ይዛረብ ኣሎ ቻይናውያን ግን ክንምንታይ ርሕቀት ከይዶም ከም ዘለዉ ንሪኦም ኣለና so this is the future you see the future እንታይ ከም ዝመስል እንታይ ክኸውን ከም ዝኽእል ኣብ እንዳ ኣማዞን ተሽሙ ትሰርሑ ዘለኹም watch out already ነገራት ይቕየር ኣሎ እዩ ሓንቲ ደንቀነ ኣብ ኣማዞን ኣብ ዌር ሃውስ ናቱ ዘተኣታትዎ ዘሎ ኢሎም ዝገበርዎ ከርእየኩም እየ so that you can be a little bit prepared as well ምክንያቱ እቲ ነገራት ቀሊል ከም ዘይኮነውን ክንፈልጥ ክንከላ ኣለና let me show you one thing ተመሳሳሊ ግን እዚ ዝመስል ሓደ ቪድዮ ረኺበ ነይረ ናይ ኣማዞን ኣብ ዌር ሃውስ ናቱ ክንምንታይ ቴክኖሎጂ ወይ ካዚ ሮቦታት ይጥቀም ከም ዘሎ anyway ሕጂ ኣብዚ ቀረባ ይረኽብ ኮነ ኣለኹ ግን when I get it ከምፃልኩም እየ and I'm a little bit shocked because this is going to be very very important and detrimental ንሂወትና እንድሕሪ ፅቡቅ ጌርና ሰውዒልና ተጠንቂቕና እንተዘይከድና እዚ ንሪኦ ዘለና ቴክኖሎጂ ቀሊል ዘይኮነ ለውጢ ከምፅእ ኣብ መነባብሮ ስለዚ every one of us ኩላትና ካብ ብሕጂ ጥንቅቕ ኢልና ነዚ ቴክኖሎጂ ክንመሃሮ እንድሕር ዘድልየና ኮይኑ ክንመሃሮ ኣለና ገንዘብ ሴፍ ክነገብር ዘድልየና እንተኮይኑ ገንዘብ ሴፍ ክንገብር ኣለና ብኩሉ መንገዲ we need to be careful ነገራት ኣስተውዒልና ክንሪኦም ኣለና ክቕየሩ ከለዉ ከምዚ ብቕፅበት ዝቕየሩሉ ኣጋጣሚታት ክጋጥም ስለ ዝኽእል ካብ ብሕጂ ሕሳብና እናገበርና ንፀንሕ ኣለና እየ ዝብለኩም I don't want to scare you but ነገራት ድማ ኣስተውዕል ኣቢልካ ተሪኻዮም ፅቡቅ እዩ ክጅምር ከለኹ እንታይ ኢለኩም ነይረ ሓደ ነገር ኣርእየኩም ነይረ this is ኣብዚ እንታይ ኣርእየኩም ነይረ መስለኩም እዚ መስመር ናይ ንግዲ በዚ ይኸይድ ኣሎ ኢለኩም ኩሉ እዚ ነገራት ሓደ ብሓደ ናይ ዩክሬን ኩናት በሎ ንኻይል በሎ ኩሉ እንተደሚርካዮ ኣብ ምንታይ ዘምፅአካ እንድሕር ኢልኩም ኣሜሪካ ዘለዋ ኮንትሮል ቴክኖሎጂ ንበሎ ኣብ ንግዲ በሎ መስመር ናይ ንግዲ ኣብ ምቁፅፃር በሎ ወተሃደራዊ ዓቕምናታ በሎ ዳርጋ ኣብ ብዙሕ ነገር ቻሌንጅ ትኸውን ኣላ ቁጠባናታ ደረጃ ዕዳ ዘለዋ ኩሉ እዚ እናሓዋወስከያ ምስከትካ ኣብ መወዳእታ እቲ ኢምፓየር ናይ ኣሜሪካ ክወድቕ ይኽእል ዳይክእልን ንዝብል ሓንቲ ዘረባ ዘላ ማእከላይ ምብራቅ ወሳኒ ክኸውን ኣብ ማእከላይ ምብራቅ ከመይ ዓይነት ፐርፎርማንስ ክርእዮም እሱ ሓደ ኣገዳሲ ክኸውን ማእከላይ ምብራቅ ማለት ድማ እቶም ሃገራት ኸሊጅ ኣዝዮም ኣገደስቲ እዮም ነይሮም so let's see what is going on there It's are reeling. Iran, not content to hit just U.S. military bases in the region, has targeted Gulf hotels, airports, and energy infrastructure. And it says it will further escalate if Gulf leaders cannot rein in Donald Trump. The region's economic lifeline, its oil and gas exports, are squeezed in the east via Iran's control over the Strait of Hormuz, and in the west as Iran-backed Houthi rebels in Yemen are striking Saudi tankers in the... Okay, دائم زبرنا زلو هاجرات خليج كبيد زخونة فتنا نهلا وفتنا قتيمون الله I think تي نبلو زلنا زربا كابتن زربا زلنا نلعلي كبيد نجار مخانيز نجار they really want to get out of this situation ما يجرون كابزو قدايز كواسو خلا أفلت نيجن أزي كبيد زخونة بدهون حصورن قتيمون كم زلو نازو قدايز دما كتحنوم زغل حيلون من مخاني فلتني بجد تي أمريكا زبال دما نعطاتهم حق زي كون نعطاتهم كتفيلو زمت أي مسلالو سلازي ናይ ነዳዲዮም ፀገም ንበሎ ናይ ቁጠባዊ ውሕስነቶም ንበሎ ናይ ካልእ ኩሉ ነገሮም ናይዘን ሃገራት ኸሊጅ ጉዳይ እናበኣሰ ይኸይድ ኣሎ ኢንፋክት እቲ ኩነታት ካብ ምሕር ምብኣስ ሃገራት ካብ ኣሜሪካ ወፃኢ ካልእ መንገዲ የናድያ ከም ዘለዋ እዩ ዝንገር ዘሎ they really want something else ኣሜሪካ መድሓኒት ዘይኮነት ወይ ከተጥሕኖም ዘይኮነሲ ንከተጥፍኦም ኢላ ዓጢቓ ዘላ ሃገር ኮይና እያ ትስምዖም ዘላ I don't know እንታይ ክገብሩ ይኽእሉ ካብዚ ጉዳይ እዚ ንኽወፁ because nobody really knows ካብዚ ጉዳይ እዚ ብኸመይ ክትወፅእ ከም ትኽእል ሓንቲ ካብዚ ዝብልዋ ዘለዉ let's ንቀጠር እስከ ንስማዕ what's going on ምስ ቀጠር Now facing one of its sharpest economic shocks in years as the war in West Asia disrupts its vital liquefied natural gas industry. And that has forced Doha to cut spending at home and abroad.
The impact is particularly severe because LNG is Qatar's main source of revenue and export earnings. Iranian missile and drone attacks have damaged the country's energy infrastructure, while shipping disruption around the Strait of Hormuz has made it difficult to export gas to international markets. Well, the International Monetary Fund expects Qatar's economy to contract 8.6% in 2026, the largest decline among the Gulf states. ከም ትሪእዎ ዘለኹም ናይ ብሓቂ ቀጠር ዝበሃል ሃገር ሓደ ካብቶም ኣዝዮም ሃብታማት ናይ ዓለምና ኣገዳሲ ናይ ኤነርጂ ፕሮቫይደር ብፍላይ ናይቲ ኤልኤንጂ ዝበሃል ናይቲ ጋዝ ዝበሃል ዝዓበየ ኣብ ዕዳጋ ዝቕርብ ዝነበረ ንእሽተይ ሃገር ኣምላኽ ካብ ዓቕሙ ንላዕሊ ፀጋታት ዝሃቦ ሃገር እዩ። እዚ ንሪኦ ዘለና ሃገር ግን ኣብዚ ሕጂ ወሪድዎ ዘሎ ፀገም ከቢድ ዝኾነ ሽግር ገጢሞም ኣሎ። ብናይ IMF ገምጋም ቁጠባ ናይ ቀጠር ክሳብ 8.6 percentage points ንታሕቲ ክወርድ ከም ዝኽእል እዮም ዝነግሩ ዘለዉ እቲ GDP ናቶም that's only one part ምክንያቱ ከምቲ ካልኦት ኣስሊሖም ዘውፅዎ ዘለዉ ወይ እውን ፓይፕላይን ገይሮም ዘውፅኡ ዘለዉ ከምኡ ገይሮም ከውፅኡ ይኽእሉ የለዉ ንሳቶም ምክንያቱ ዝኾነ ይኹን ዝኳዓትዎ ይነበሮምን ወላ እቲ ጋዝ እውን ብከምኡ ዝኸይድ ኣይኮነን ከምቲ ክሩድ ኦይል ከምኡ ክኸይድ ኣይክእልን እዩ። ስለዚ ቀጠር ኣብ ፍልይ ዝበለ ሽግር እያ እትያ ዘላ እዩ ዝበሃል። government department budget cuts by up to 30% መንግስቲ ነቲ ዓመታዊ ባጀት ናቱ ክሳብ ብ30% ቆሪፅዎ ከም ዘሎ ይንገር ኣሎ። እዚ ሰርቫይቫል ሞድ ስለ ዝኾነ ሓደክ ካብዚ ዘለዎ ሽግር ንክወፅእ ኩሉ ዝከኣሎ እዩ ዝገብር ዘሎ። ብርግፅ ቀጠር ውሑድ ህዝቢ ዘለዎ እቲ ቀጠራዊ ዜጋ ንዑ ንክከላኸል ክሳዕ ክንዱ ክከብዶ ይክእልኒ። ካብ ካልኦት ሃገራት ድማ ቀጠር ብፍልይ ዝበለ እንታይ እዮም ዝብልዎ ተመክሮ ናይ ዝዕፅዋ ዘለዎ እዩ። ምክንያቱ ኣብ ዝሓለፈ ዓመታት 2017 ጀሚሮም ስዑድያ፣ ኢማራት፣ እስራኤል ካልኦት ኩለን ሃገራት ከለጅ ተማኺረን ከጥፍእዋ ፈቲኖም እዮም። ኩሉ ዓይነት ዕፅዋ ገይሮምላ ስለ ዝነበሩ ገለ ተመክሮ ገይሮም ነይሮም፣ ግን እንተወሓደ ጋዞም ክሸጡ ይኽእሉ ነይሮም እዮም። ሽዑ ሳላ ኢራን እዮም ድሒኖም ሽዑ ሳላ ቱርክ ድማ በዚ ኮይኑ በቲ እዚ ጉዳይ እዚ ሃገራት ከለጅ ንኩለን ወላ ብሓደ እንተደይተባሃለ ብእኩብ ግን በብሓደ እኳ ክንፅብፅብ ተደይካልና ብእኩብ ግን ከቢድ ዝኾነ ሓደጋ ወሪድዎም ከም ዘሎ እዩ ዝንገር ዘሎ። ካብዚ ጉዳይ እዚ ክወፅሉ ዝኽእሉ መንገዲ እውን ኣይፍለጥን እዩ። ኣሜሪካ ድማ ንኢራን ንምንብርካኽ ኩሉ ዝከኣላ ክትገብር ከም ዝኾነት ሕጂ እውን እንተኾነ ዝገደደ እፅዋ ሓይሊ ጎነፅ ብዙሕ ነገር ክጥቀም ምዃና እያ ትነግር ዘላ። እዚ ማለት ድማ there is no way of slowing down። ናይ ቀጠር ንርኢ ፀኒና next ኦማን ንርኢ። One country has been the quiet peacemaker of West Asia, the Switzerland of the region, neutral, trusted, the back channel everyone used and respected. But this week, the President of the United States threatened to bomb the S out of it. That country is Oman. And this was actually the second time Trump threatened it. Now, Oman is not Iran or Iraq or even Syria. It isn't a terrorist haven. It is not a rogue nation. It's not seeking a bomb or regional dominance. And it definitely is not a nation breaking any rules. And this right here is an indicator that US foreign policy has not just lost the plot when it comes to dealing with Iran, it is caught in the trap of the sunk cost fallacy, making judgment errors that may expedite America's exit from the region faster than Iran could. እንታይ እዮም ዝብሉ ዘለዉ ዶናልድ ትራምፕ ካብ ምሕር ነቲ ኩናት ኣንፈቱ ዝጠፍኦ መራሒ ብምዃኑ እንታይ ገብር ኣሎ? ኣይኮነን ነቲ ኣብ ውጋእ ፀሚድዎ ዘሎ ሃገር ኣይኮነንሲ ፈፂሙ ኣብቲ ኩናት ዝኾነ ይኹን ኢድ ዘይብሉ ጥራይ ዘይኮነ ሰላም ንኸምፅእ ቀዳማይ ተሰላፊ ናይ ሰላም ናይ ዲፕሎማስን ዝነበረ ዑማን ንክልተ ግዜ ኣከታቲሉ ክድብድቦም እየ ክጭፍጭፎም እየ ይብል ኣሎ። እዚ ማለት ነቲ ክጭፍጭፎ ዝግባእካ ኢልካ ዝኸድካዮ ኢራን ክስዕር ዘይከኣልካ ነቶም ኣብ ጎንኻ ዝነበሩ ሰላም ንኸምፅኡ ዝሓገዙ ነቲ ኩነታት ንምርግጋእ ዓብዪ ኣበርክቶ ንዝገበሩ ሃገራት እሞኻ ዳርጋ ካብ ብሙሉአን ሃገራት ኸልጅ ብዝበለፀ ናይ ሰላም ሃገር ምዃኑ ዝእመነሉ ንዑማን ክልተ ግዜ ሰለስተ ግዜ ከምዚ ክትብል ምኻል ክሳዕ ክንደይ ኣሜሪካ ማእዝና ዝሰሓተት ሃገር ኮይና ከም ዘላ ነቲ ውድቀት ናይ ኣሜሪካ ዘቀላጥፍ ድማ ባዕሎም ዝገብርዎ ዘሎ ጉዕዞ ከም ዝበዝሕ እዮም ዝነግሩ ዘሎ። ስለዚ እንታይ ዘርእየካ ኣሜሪካ is making ክትገብሮ ዘይግባኣ ጌጋታት እያ ትፍፅም ዘላ እዮም ዝብሉ ዘሎ። So it just America wise leaders know that Oman is one that freed many detained American citizens in Tehran, and that is one of the that convinced the Houthis to stop shelling American warships. ድሕሪ ኣሜሪካ ዝርዳእ ነርቶ ዝኾን ኦማን ብዙሕ ኣበርክቶ እዩ ነይርዋ እዮም ዝብሉ ዘለዉ። But America today really doesn't care much about
ካልኦት ድብልዎ ዘለውን ገለ ስለዚ ብሓፈሻ ከም ንሪኦ ዘለና ኣሜሪካ ማእዝና ዘጥፈት ምስ ዘርከበቶ ክትፃፋዕ እትደሊ ሃገር ኮይና ከም ዘላ ጥራይና ክንግንዘብ ንኽእል ናብ ኢራን ንኸይድ ኢራን ከንታይ ይብላ ኣሎ ናይ ኢራን ከዓ ክንሰምዕ ሕጂ To announce more details tomorrow on what he calls economic D-Day against Iran. Meantime, today, Iran's top security chief says he will neutralize any economic fallout from the war. I want to bring in Trita Parsi, Executive Vice President with the Quincy Institute for Responsible Statecraft. Trita, thank you for joining us. It seems like we are already at maximum capacity for economic sanctions on Iran. Is there really more room to add here? I mean, the United States has been sanctioning Iran for 40 years, and maximum pressure first started under Trump 1 about 8 years ago. And it did have a significant impact in terms of devastating the Iranian economy, but it did not bring the Iranians to some sort of a breaking point or to a point in which they would be capitulating. እገዳን ዕፅዋን ሓይልን ኩሉ ተፈቲኑ ኣብ ኢራን ይብል ኣሎ ትሪታ ፓርሲ ዘይተፈተነ ነገር የለን እዚ ሕጂ ናይ ቁጠባ መናውራ ዝግበር ዘሎ ሓድሽ ነገር ኣይኮነን ማክሲመም ፕሬሸር ካብ ዶናልድ ትራምፕ ቁፅሪ ሓደ ፕሬዚደንትነት ናብ 2017 ኣቢሉ ጀሚሩ ዝቐፀለ ይብል ኣሎ so there is nothing new here ኢራን ካሲዋ ይኽእሉ certainly ካሲዋን ክጎድዋን ይኽእሉ እዮም ክስዕርዋ የሚሉ ዝኣምን ሰብ ግን የለን ኢቨን ኣብ ኣሜሪካ ዘሎ ኢሊት በዚ ኣሜሪካ ትገብሮ ዘላ ንኢራን ክስዕራ ትኽእል እያ ዝብል ዘረባ የለን ስለዚ whatever Donald Trump is trying to do ግዜ ክሽምት ይኽእል ገለ ዕንወት ከውርድ ይኽእል ግን ንኢራን ክስዕራዩ በዚ መንገዲ እዚ ኢሉ ዝኣምን ሰብ የለን ስለዚ again እቲ ንሪኦ ዘለና ጉዳይ መመሊሱ ዝገድድ ዘሎ ምዃኑ እዮም ዝነግሩ ዘለዉ and at the end of the day እቲ ሓይልን ኣገባብን ንሪኦ ዘለና ብዙሕ ለውጢ ከምፅእ ዝኽእል ከም ዘይኮነን እቶም ሃገራት ድማ እዚ ቃንዛ ዝወሪድዎም ዘሎ ሃገራት ካልእ መፍትሒ ከናድዩ ከም ዝኽእሉ እዩ ዝንገር ሓደ ካብኡ ኣብዚ ናይ ኣብዚ ሓንቲ መኮን ይፈኩም ፀኒሐ States are reeling. Joining me to discuss all this is Tariq Masood, the director of Harvard's Research at the Tel Aviv-based Institute for National Security Studies. Danny, let me begin with you. The impasse, before we get to the Gulf, the impasse right now seems to be basically that Iran is insisting that no matter what what the nature of the deal is, they have to have a kind of privileged control over the Strait of Hormuz. They may or may not charge, but that is their discretion. The American position is no, it has to be complete, open, free. Yeah, like you said, there is. So, ዳርጋ እቲ ዘረባ እንተሰሚዕናዮ ሃገራት ኸሊጅ እዚ ወሽመጥ ሕርሙዝ ኣዝዩ ኣገዳሲ እዩ ነይሩ ንሱ ምዕፃውን ቁጠባን ሃሲቦ ንብል ኣለና ሕጂ ግን ዳርጋ እቲ ምዕፃው ናይ ወሽመጥ ሕርሙዝ ተሪፉሲ ዋላ በቲ ዝተረፈ ኩነታት ዓደን እውን ንክቕፅላ ከቢድዎን ኣሎ ምክንያቱ no one is thinking American ወሽመጥ ሕርሙዝ ክትከፍተያ ወይ ሕጂ ከተብለያ ኢሉ ዝሓስብ ሰብ ዳርጋ ውሑድ እዩ ዘሎ እንተሎ ኮይኑ ሕጂ ዘሎ ኣብ መንጎ ኢራንን ኣሜሪካን ካልእ ኩናት ክጅምር ዶ እዩ ካልእ ኩናት ክጅምር ዝኽእል ድማ ኢራን ነዘን ሃገራት እንታይ ክትገብረን ትኽእል ርግፅ ኢራን እንታይ ክትገብረን ትኽእል ዳኣ እምበር ኣሜሪካ ከተትሕነን ትኽእል ዶ ዝብል ሓሳብ እውን የለን ኣሜሪካ ነዘን ሃገራት እዚኣተን ንኽመፅእ ዝኽእል ሓደጋ ከተትሕነን ወይ እውን ክትፍትን ትኽእል እያ ኢሉ ዝግምት ሰብ እውን የለን ቢካዝ ነዚ ኩናት እዚ ንነዊሕ ስለ ዝረኣናዮ ኣብዚ ኩናት ዝመፅእ ዘሎ እንድሕሪ ብሕጂ ክመፅእ ኮይኑ ክመፅእ ምዃኑ ካ ይንገር ኣሎ ምክንያቱ ኢራናውያን እዚ ሕጂ ዘሎ ኩነታት ስቕኢልና ክንሪኦ ንኽእል ኢና ድሕሪ በዚ ዕፅዋን ክባን ገይሩ ካስየና ኮይኑ ስጉምቲ ክንወስድና ይብሎ ስጉምቲ ዝወስድዎ ድማ ኣብዞም ሃገራት ኸሊጅ እዞም ሃገራት ኸሊጅ ድማ ኮለጌና እቲ ቁጠቦምን ኩነታቶምን ተሓሲዩሎ ጥራይ ደይኮነ ሕጂ ብሕጂ ኣሜሪካ ንዓታቶም ከተትሕኖን ኢላ ክትገብሮ ትኽእል ዝኾነ ነገር ከምዘየለ ፈሊጦም ኣሎ ብግምቱ ኣሉ ግን ካብዚ ዘለዎ ናብ ዝገደደ ሽግር ክትእትዎም ከም ትኽእል ይፈልጡ እዮም ብኸመይ መጠኒ ኢራን ዝሃረሙ መጠኒ ኢራን ዝቐርቀሩ መጠኒ ኢራን ዘጨናንቑ ኢራን ግብረ መልስናቶም ኣብኦም ከም ዝኾነ ይፈልጡ እዮም ስለዚ ክሳብ ሕጂ ኦልሞስት 6 ወርሒ ተበዲሎም ኣለዉ እንድሕሪ ኢልና ካብ ሕጂ ንድሓር ዝገደደ ሽግር ከም ዝፅበዮም ዘሎ ሓንቲ ስታቲስቲክስ ወፂኣ ኣላ ናይ ኣሜሪካ ሪዘርቭ ናይ ነዳዲ ካብቲ ሓቢኦሞ ዝነበሩ መኻዚኖ እዮም ዝጥቀሙ ዘለዉ 41 መዓልቲ ተሪፍዎም ኣሎ ይበሃል ኣሎ ኣብ ታሪክ ሜይቢ ሓደ ክልተ ግዜ ከምኡ በፂሖም ይኾኑ ግን ብውሕዱ ኣብ 50 ዓመት ዲገለ ዝሓለፈ ከምዚ ዓይነት ደረጃ ወሪዶም ኣይፈልጡን እዮም መኻዚኖ ናይ ነዳዲ ናቶም 41 መዓልቲ ጥራዩ ዘለዎ ኢሎ ሕጂ ኢራን እንታይ ይብሉ ኣለዉ እዛ ሓበሬታ እዚኣ ኣላቶም ኢራን ይገነ ስኩዝ as much as possible እቲ ነዳዲ ድወፂኡ ይኹን ካልእ ኩሉ ጨቢጦም ክሕዝዎ እዮም ስለዚ ኣሜሪካ ዓብ ናይ ነዳዲ ክራይሲስ ክመፃ ብኡ ገይሩ ድማ ኢንፍሌሽን ኣውት ኦፍ ኮንትሮል ክኸውን ቁጠባ ዓለም ድማ ክርበሽ እዮም ዝደልዩ ዘሎ ረበሻ ማለት ድማ ንኣሜሪካ ሓደ ነቲ ኩናት ጠጠው ከተብሎ ንኢራን ክትልምን ከገድዳ እዩ
ካልኣይ ድማ ንድሕሪ ሕጂ ኣብ ኢራን ገጽካ ምግባር ከቢድ ከም ዝኸውን ሳልሳይ እውን ትዲል ክግበር ዝኽእል ንኢራን ብዘዋፅእ መንገዲ ክግበረሉ ዝኽእል መንገዲ ኣሎ ኣብዘን ዝመፅኣ ዘለዎ 40 መዓልቲ ኣሜሪካ አንለስ ኒኩለር ወይ ገለ ተኩሳ ንኢራን ከተጥፋ እንተደይ ኮይኑ ካልእ ትገብሮ መንገዲ ነቲ ኩነታት ናይ ኢራን መሰረታዊ ክቅይሮ ይኽእል ኢሉ ዝሓስብ ካልኩሌሽን የለን እዮም ዝብሉ ዘሎ ሶ ቤዚክሊ ኢራናውያን ነቲ ኩነታት ፅቡቅ ገምጊሞም ካርድታቶም ብፅቡቅ ይፃወትሉ ኣለዉ ዶናልድ ትራምፕ ግን ሓደ እንታይ ዓይነት ካርዲ ሒዙ ከም ዘሎ ዝፈልጥ ኣይኮነን ይብሉ ኣለዉ ነቲ ሒዝዎ ዘሎ ካርዲ ድማ ርጊእ ኢሉ እውን ክጥቀመሉ ይኽእል የለን ካብ ሓደ ናብ ካልእ እናዘለለ ነቲ ዘለዎ ኩነታት ከበላሽዎን ክፅይቆን እምበር ክዕርዮ ይርአ የለን እዚ ድማ ምስቲ ንሪኦ ዘለና ናብ ከባቢና ከተላግቦ ከለካ ክንዲ ምንታይ ፅልዋ ክህልዎ ከም ዝኽእል ብፍላይ ነተን ነዊሕ እዋን ኣብዚ ከባቢና ብነዳዲ ተሓኒቓ ዘላ ስዑድያ ብኸመይ ክፀልዋ ከም ዝኽእልን ሑቲ ነቲ ኩነታት ብኸመይ ኣንቢቡ እንታይ ክገብር ከም ዝኽእልን ብዓብዪ ናይ ቀርኒ ኣፍሪካ ፖለቲካ ድማ ብኸመይ ክቕየር ከም ዝኽእል ከዓ ይዛረብሎ ንዑ ክንርኢና ላይክ እናገበርኩም ብሳይ ቀፅሉ A drone strike hit a residential area in Tigray's capital Mekele. At least 13 people were reportedly injured, including 5 children. ኣብ ትግራይ ዝፀንሐ ደብዳብ ነፈርቲ ቀፂሉ ሎሚ 18 ሓሰ 10 ተጎደል እና 4 ኣቢሉ ኣብ እንዳባጉና ፍሉይ ቦታ መውፃእ ዓዲ ገብሩ ከባቢ ኣብሮ ኣደር ደብዳብ ተኻይድሎም ኣብቲ ኣብ ኣውራ ጎደና ዝተባሃለ ቦታ መጥቃዕቲ ድሮን ምፍፃሙ ድማ ከቢድ ስነባደ ፈጢሩ ካብቲ ቦታ ዝረኸብናዮ ሓበሬታ ከም ዘመላኽቶ ኣብ መንበርን ገዛውትን ህፃናትን እውን ጉድኣት ከም ዘብፅሐ እዩ ተፈሊጡ ዘሎ ኣብቲ ኣውራ ጎደና እናተባሃለ ዝፅዋዕ ቦታ ምንቅስቃስ ሰራዊት ምንባሩ ዝገልፁ ፍልፍላት እኳ ተሃለዉ እንትኾነ ግን እቲ መጥቃዕቲ ድሮን እንታይ ዕላማ ዝገበረ እዩ ዝብል ግን ኣይተፈልጠን ካብ ዝብቱ ድማ ብግንባር ማይ ፀብሪ መዳፋዓት ደብዳባት ይካይድ ኣለዉ ኣብ ልዕሊ መሰረተ ልምዓት እውን ሰፊሕ ዝኾነ መጥቃዕቲ ይካይድ ከም ዘሎ ካብቲ ቦታ ዝረኸብናዮ ሓበሬታ ኣመላኺቱ ኣብ ወረዳ ራያ ዓዘቦ እውን ካልእ ተወሳኺ ምዕባለ ዝተረኣየ እንትኸውን ኣብ ዞባ ደቡብ ትግራይ ወረዳ ራያ ዓዘቦ ጣብያ ገነቲ እውን ደብዳብ ድሮን ተፈፂሙሎ እዚ ደብዳብ ድሮን ኣብ መንደር ሓረስቶት ምፍፃሙን ኣብ ትግራይ ድማ ዕዙዝ ናይ ድሮን ምንቅስቃስ ከም ዘሎ እዩ ዝሕበር ዘሎ ኣብ ዞባ ደቡብ ትግራይ ወረዳ ራያ ዓዘቦ ዝተፈፀመ መጥቃዕቲ ድሮን ድማ እንታይ ጉድኣት ኣብፅሑ ዝብል ምዕባለ እናተኸታተልና ክነቕርብ ኢና ኣብ ትግራይ ካብ ዝሓለፈ ኣዋርሒ ጀሚሩ ዝግበሩ ዘለዉ ደብዳባት ድሮን እውን እናዛይዱ ይኸይዱ ኣለዉ ኣብ መንጎ መራሕቲ ሕወሓትን ፌደራልን ዘለዉ ውጥጥ ድማ ኦኬ ከም ትሪእዎ ዘለኹም ብልፅግና ንትግራይ ክድምስሳ ወይ እውን ከሰንብዳ እኳ ክንብል ኣይንኽእል ኢና ምክንያቱ ምስ ትግራይ መጀመሪኡ ይኮነን ዝፋጠጥ ዘሎ ክድምስሳ ኢሉ አንቂዱ ተበጊሱ ከም ዘሎ ኢና ንርኢ ዘለና ስለዚ ትግራይ two drone strikes have been reported on Monday ኣብ ገነት ዲስትሪክት ኦፍ ራያ ዓዘቦ ዝበሃል ከም ተሃሪሙ ከም ዘሎን 2-3 ካልኦት ምንጭታት እውን ተመሳሳሊ ርእይቶ ሂቦም ኣለዉ እዚ ድማ ኣብዚ እውን ተመሳሳሊ there was also ካልእ ሶርስ ረኽቦ እውን ተመሳሳሊ ከምኡ ፀብፃብ ይህብ ነይሩ ሕጂ እንታይ ኢና ንርኢ ዘለና ኣብዚ እንድሕር ኢልኩም ዳርጋ ማሕበረሰብ ዓለም ሸለል ክብሎ ድሌት ይግበር ድሓንደይ ኩሉ ሓደ እዩ ኢሎም ሸለል ኢሎም መስሎ ዘሎ እምበር ኣብዪ ኣሕመድ ከቢድ ኩናት እዩ ዘካይድ ዘሎ ከቢድ ኩናት ብድሮናት ገይሩ ብተደጋጋሚ እዩ መጥቃዕቲ ዘካይድ ዘሎ እዚ ማለት ድማ እቲ ናይ ተጋሩ ምፅማም ላዕሊ በፂሑ ከም ዘሎ በዚ ኸትብ እዩ ናይ ብሓቂ እዮም ዝፅመምዎ ዘለዉ ባት ናይ ኣብዪ ኣሕመድ ዕንደራ ናብዚኣቶም ጥራይ እውን ኣይኮነን ጉድኣት ከም ዘብፅሕ ኦኬ ሕጂ እዚ ናይ ድሮናት መጥቃዕቲ ኣብ ካልእ ቦታ ፈፂምዎ ዝበሃል ዘለውን ከነተሓዞ ክንፍትን ኢና ምክንያቱ ኣብዚ ከም ትሪእዎ ዘለዎም ኣብ ሱዳን ለንቀነ ሓንቲ ኣገዳሲ ዘረባ ክዘውርቀኒ ኣላ ሰራዊት ሱዳን ሓንቲ ኣገዳሲ ድሮን ናይ ኢማራት ካብ ኢትዮጵያ ወገን ኢትዮጵያ ዝመፀት ሃሪሙ ከም ዘወደቐ ይንገር ኣሎ So another sign of Ethiopia's growing involvement in Sudan's war is the recent refurbishment of Asosa airport runway markings, suggesting increased air traffic. UAE government-linked cargo aircraft have already made multiple visits to the airport within the past week. ካብ ኢማራት ዝብገሳ ነፈርቲ ኣብዚ ኤርፖርት ናይ ኣሶሳ ብዙሕ ምንቅስቃሳት ይገብራ ከም ዘለዎን እቲ መብረሪ ቦታ ድማ ፅገናታት ተገይሩሉ ከም ዘሎ እዩ ዝነግር ዘሎ እዚ ማለት እዚ ኤርቤዝ እዚ ይኹን ከምኡ ድማ ኢትዮጵያ ኣብዚ ጉዳይ እዚ ብዓቢ ደረጃ ትሳተፍ ከም ዘላ እዮም ዝነግሩ ዘለዉ ብዙሕ ሓበሬታታት ድማ ወፂኡ ኣሎ ኢንፋክት ነታ ድሮን እናስኣልዋ ዘውፅአ ቪድዮታት እውን ኣሎ ካልእ ግዜ ከምፃልኩም እየ ናይኩም ዓይነት እንድሕር ኣምፂና ኣብዚ የሸግሩኒ ስለ ዘለዎ እምበር ስለዚ this would be the second confirmed
ትሪፕ ባይ ካርጎ ካብ ኢማራት ድማ ብብዝሒ ናብዚ ቦታ በረራታት እናተገበረ ነቲ ታሽሙ የካይድ ከም ዘሎ እዩ ነቲ ቦታቲ ኢማራት ነዛ መሰረት ንምዕጣቅ ይጥቀመሉ ከም ዘሎ እዮም ዝነግሩና ዘሎ ካብ ቀፂሎም ሰራዊት ሱዳን reportedly shut down this morning a Turkish made አንተ አባይ ስትራቴጂካዊ ድሮን ትበሃል ከም ዘውደቀ ይነግራሉ and then drone southeast of Dandros ዝበሃል ማለት over Sudan's Blue Nile state after it breached Sudan's airspace from Ethiopia ስለዚህ ነቲ ዶብ ናይ ሱዳን ወገን ኢትዮጵያ መፅያ ነቲ ዶብ ሰጊራ ምስ መፀት እዮም ሃሪሞም ኣውዲቖማ possibly operating from ባህር ዳር or Asosa ስለዚህ መምፅኣ ካብ ኢትዮጵያ ትብገስ ነይራ እዮም ዝብሉ ዘሎ ከም ንሪኦ ዘለና እቲ ኤርቤዝ እቲ ብዙሕ ስራሕ ይሰርሓሎ ኣብ ዶብ ናይ ሱዳን ዘሎ እዩ ዳዕሚ ሰሪዕ ድማ ካብቲ ቦታታት እቲ ብዙሕ ነገር ይጥንቀቕ ከም ዘሎን ታወዲቓ ዘላ ድሮን ድማ ናልኩም ብስእልታትን ብገለና ሰኒዮም ኣቕሪቦም ኣለው እንታይ ኢና ንርኢ ዘለና እዚ ኩናት ኣብይ ኣሕመድ ናይ ብሓቂ ፈንጠዝያ ይኸይድ ከም ዘሎ ናይ ብሓቂ ሓደገኛ ጉዕዞ ይኸይድ ከም ዘሎ ምስ ኩሎም ኣብ ዝተፈላለየ ግንባራት ገጢሙ ኣብ ሕማቅ ኩናት ከም ዘሎ ኢና ንርኢ ዘለና ያ ብዙሕ ምስበዓል ከድልያ እዩ ቢካዝ ዝገብሮ ዘሎ ኣብይ ኣሕመድ ኖርማሊ ንኣብይ ኣሕመድ ኣብዚ ብዝተፈላለየ መንገዲ ክትንትኖ ትኽእል ኢኻ ሓደ ናይ ዓቕሊ ፅበት ጉዕዞ ምዃኑ ትግምግም ምክንያቱ ካልሲ ይትረፍ ኮነሬል እዩ እሱ ናይ ኩናት ስትራቴጂ ክጠፎስ ኣይምኻለ ስትራቴጂ ዓብደ ይኮነሲ እንተዋሓደ 3-4 ፀላት ኣብ ሓደ ግዜ ይትዋጋእን ኢኻ እንታይ ይገብር ነይሩ እንተዋሓደ ሓደ ፀላይ ህደ ኣቢሉ ብሱዳን ኣብነት ዝምድና ተሓነ ማሒሾ ኣሎ ኢሉ ኣብቶም ኣብ ኢትዮጵያ ዘሎ መተኮረ ግን ገለ ነገርሲ ኣለዎ እንጂ ሕሽነቱ ጥራይ ደይኮነ ከቢድ ፀቕጢ ከም ዘለዎ ኢና ንርኢ ዘለና ሰዓትሲ ኣኺላ ከም ዘላ ነፍሱ ንከትሕን ብዙሕ ነገር ክገብር ከም ዘለዎ እዚ ዝገብሮ ዘሎ ካብቲ ከምፅኣሉ ዝኽእል ዓወት ዘምፅኣሉ ዘሎ ሓደጋ ኣፀቢቑ ከም ዝበስ ይበርሃልና ኣሎ እዚ ከዓ ነቶም ፀላእትናቱ ብዝበርትዐ ሰሚሮም ንኽቃለሱ ዓቢ ፀቕጢ ይገብረሎም ከም ዘሎ እዩ ዝንገር ዘሎ ፋኖ ኣብ ከቢድ ኩናት ኣሎ ንብላ ኣለና ንፋኖ ኣብ ከቢድ ኩናት ይትይዎ ኣሎ ንትግራይ ከቢድ ፈተና ይገብረሉ ኣሎ ብምዕራብ ንሱዳን ይሃርም ኣሎ ናብ ኤርትራ ድማ ንግሆም ምሸትን ገጅፍ ፈኸራን ተሃዲድን ፈኒልና ኣሎ ስለዚ ነዚ ኩሉ እናረኣየ እቲ ሰብ ስቕ ኢሉ ክሪኦ ኣይክእልን እዩ ስለዚ እዚ ኣብይ ኣሕመድ is going to create another disaster ዓብዪ ዲዛስተር ክመፀ እዩ ለትሰይ ናብ ኤርትራ ገፁ ዝገብሮ ዘሎ ስሙ የተለያዩ ሀገራት ወደቦች ላይ መልህቁን ሲጥል ከባዕዳን የሙያ አጋሮቹ የሚሰነዘርበት አንድ ልብ የሚነካ ቋሚ ጥያቄ አለ። ባህር ላይ የባህር ኢንዱስትሪ የሚባል አለ። የክሩ ልጆች ተምረው ወደ ባህር እንዲሄዱ የማድረግ እና እኛ ጂኦግራፊካሊ ላንድ ሎክድ አይደለንም፣ ግን የምንጠራው ላንድ ሎክድ ተብለን ነው የምንጠራው። ከየት መጣችሁ እናንተ ሁሉ ብሎም ጠይቋል። ይሄ በጣም መናገርና እንባ የሚያንቅሽ ነገር አለ። ከየት መጣችሁ እናንተ እኮ ላንድ ሎክድ ናችሁ፣ ባህር የላችሁ፣ ባህርተኛ እንዴት ሆናችሁ መጣችሁ ብለው በብዛት ጠይቁሻል። ለዛ መልስ ያለን መልስ እኛ ላንድ ሎክድ አይደለንም። ይሄ ከ30 ዓመት በፊት የመጣ ጉዳይ እንጂ ላንድ ሎክድ እንዳልሆን እና በጸጸት የምናወራው በብዙ ስሜት ጉዳት ውስጥ ሆነን የምናወራው ነገር ይሄ ነው። ሌላኛው ለ22 ከም ትሪእዎ ዘለኹም እንታይ ዝብል ዘሎ እዚ ናይ ጥዕና ከም ዘይኮኑ እኳ ፅቡቅ ጌርና እንዲና ንፈልጥ ናይ ጥዕና ፀገም ከም ዘለዎ እቶም ንዓና ኣብ ገለ ናይ ባሕሪ ትሬኒንግ ክመፅእ ከለና ዝረኽቡና ሓሚምኩም ዲኹም ንስኹም ባሕሪ ዘይብልኩም ሰመይ ጌርኩም ብዛዕባ ባሕሪ ትዛረቡን ባሕርኛታት ኣለና እናበልኩም ትዛረቡ ይብሉና ይብሉኻወ ምስ ጂኦግራፊ ዝዋጋ ሰብ እኮ የለን ታዲኦም ኣለዎም። ስለዚ ንመን እዮም እጅ እንታይ ክገብፁ እዮም ከምዚ ነቲ ህዝቢ ኣብ ስምዒት እቲ ከዓ ዘየለ ነገር ህውተታ ንክገብር ክገብርዎ እዮም ዝፍትኑ ዘሎ። ንሕናሲ ባሕሪ ነይርና እዩ ብዘይዋሓጠልና መንገዲ ናብ ባሕሪ ከሲርና እምበር ንሕናሲ ባሕሪ ነይርና እዩ ዝብል ዘረባ ብተደጋጋሚ ብዝሰፍሐ መልክዕ እዮም ዝዛረብዎ ዘሎ። እዚ ጥራይ ግን ኣይኮነን ብሓይሊ ተመሊስና ባሕሪ ክንወስድ ንኽእል ኢና ዝብል ጎስጓስ እውን ብዙሕ ግዜ እዮም ዝጥቀሙ ዘለዉ። ካልእ እዚኦም ሰባት እዚኣቶም ሓደ ግዜ እኳ ኣብዚያ ስምዕዎ እንታይ ኢሉ ይነግሮም ኣሎ ይመክሮም ኣሎ መሲልኩም እዚ ከዓ እንጂ ዝም ብሎ በቀላል የሚመለስ ጥያቄ አይደለም። በውጪ የባህር በር ያላቸው አሁን በቀላሉ ዩሮፕን ብንወስድ ክሩዝ ሺፖች የሚባሉ አሉ። ከአንዱ ወደብ እስከ 1000 ሰው ድረስ
ጭነው ሌላ ወደብ ይሄዳሉ። ሌላ አገር ላይ ይጎበኛሉ፣ ይዝናናሉ፣ ረፍታቸውን ያሳልፋሉ። ዛዕባ ቱሪዝም ይዛረብ ኣሎ እዚ ኸ ወደብ ዘለዎም ኣብ ደገ ባሕሪ ዘለዎም ሃገራት ብክሩዝ በዚ ክሩዝ ሺፕ ዝበሃሉ ብዙሓት ቱሪስትስ ይመፅዎም ኣብኡ ይዛወሩ ነቲ ቦታ ይርእይዎ ኢንቨስት ይገብሩ ገንዘብ የጥሕሽሹልካ ገለመለ ንሕና ባሕሪ ስለ ዘይብልና ከምዚ ፀጋ ይጎድለና ኣሎ ይብል ኣሎ ሕጂ እንታይ ማለት እዩ ኣብ ደገ ባሕሪ ተረኺብና ቱሪዝም ዓሳ ክንበልዕ ንኽእል ኢና ቱሪዝም ከነምፅእ ንኽእል ኢና እዮም ዝብሉ እዚ ነገር እዚ ግን ተረዳዲእካ ምስ ኤርትራ ክግበር ዝኽእል ነይሩ እዩ ወይ እውን ምስ ካልኦት ሓይልታት ምስ ኤርትራ ዝምድና እንተዘልዎም ብዙሕ ነገር ክግበር ምትኽእል በቲ ዓሉታ ጥራይ ንርአዩ ፅቡቅ ዝምድና እንተዝነብሮ ምስ ኤርትራ ኪኖዚ ደይናትከና ንባሃቕኳ ትዛረበ እምበር ኢትዮጵያን ኤርላይንስ ዓበይ ኤርላይንስ ስለ ዝኾነ ኣዲስ ኣበባ ዝመፅእ ሰብ ሓደ ሰዓት ንባፅዕ ፍላይ ገይሩ ሓደ ሰዓት ይከውን ዝኽእል ንባፅዕ ኤርትራ ድማ ዝዓበየ ኤርፖርት ናታ ኣብ ባፅዒ ዘሎ ኣብ ኣስመራ ኣይኮነን ዘሎ ንፈልጦ ኢና እዚ ስለዚ ሓደ ሰዓት ካብ ኣዲስ ኣበባ ሓደ ፓኬጅ ጌርካ ኣብ ሶመንዲ ገለ ዝኾነ ቱሪስት ናብኡ ዝመፅእ ብኢትዮጵያን ኤርላይንስ ገይሩ ኣብ ኤርትራ ባሕሪ ተጠቂሙ ምተመለሰ ነይሩ ስለዚ ዲስ ኩድ ቢ ፖስብል ከምዚ ዝብልዎ ዘለዎ እቲ ሕልሚ ምተበፅሐ ነይሩ ሰቶም ዝደልይዎ ዘለዎ ግን ናቶም ወሪሮም ዝሕዝዎ ሕጂ ሓደ ባዶ ርእሶም ኣለውና እንዲኦም ባዶ ርእሶም ግን ርእሲ ዘለዎም ፀጉሪ ኣለዎ እቲ ርእሲ እንካን ሃባን ኮይና ንሕናሲ ዘለኩም ሃቡና ዘለና ክንበኩም ይብሉ ኣለዉ እዚኦም ሰባት እዚኣቶም እንካን ሃባን ኣይኮነን ቋንቋ ናቶም መንዚዖም ብጥርሑ ዝጥቀምሉ ባዕሎም ዝግሕጥዎ 5 ሳንቲም ክኸፍልሉ ዘይደልዩ እዮም ዝደልዩ ዘለዉ እዲምሎ ኢንፋክት ኣነ ከምቲ ናቶም ክዛረቡ ከለዉ ሲ ወላ ናይ ኢትዮጵያ ወደብ እንተዝነብሮም ነይሩ እዚ ሰብኣይ ዝዛረብ ዘሎ ኣብኡ ከይዱ ከፍ ኢሉ ክጥቀም ልክዕ ከምቲ ኣብ ኣዲስ ኣበባ ዘሎ ሆቴላት ከም ድሌት ከለ ይጥቀመሉ ዋና ኣለዎ እዩ ስለዚ ኣብ ደገ ባሕሪ እንተዝብሎ ናይ መኸፈልና ትኸፍል ኩሉ ሰብ ይኸፍል ምክንያቱ ኤርትራዊ ብባፅዕ ክጥቀም ከለዎ ንጥቂ ይኸፍል እዩ እቲ ዝኽፈል ዘሎ ገንዘብ ፅርግያ መዕረይ ክኸውን ይኽእል ቤት ትምህርቲ ክኸውን ይኽእል but at the end of the day as an individual level you will always pay ኩሉ ግዜ ትከፍል ኢኻ so እቲ ዝገብርዎ ዘሎ ጎዝጓዝ ግን ልዑል ጥንቃቐ የድልዮ ንኣብነት ኣብ ዝረአዩ እጂ ምዚ ናይ ግብፂ ገይሮም ካብ ዝሸናኽርዎ ዘሎ ከረየኩም هل اثيوبيا فعلا محتاجه ميناء على البحر الاحمر؟ طبعا. የመጀመሪያው ነገር ኢትዮጵያ የባህር በር ያስፈልጋታል የራሷ የሆነ ራሷ የምትቆጣጠረው ወደብ ያስፈልጋታል ከተባለ ምንም ጥርጥር የለውም ከአንዳንድ ባንዳ ይሻላል ሰውዬ ያምናል ማለት ኢትዮጵያ ያስፈልጋታል እንደዚህ ብለን ቢያንስ መነሳት ብንችል ምን ችግር አለ ኢትዮጵያ ለምንድን ነው ወደብ ትለው ምናልባት ጅቡቲ በዛምና $2 ቢሊዮን በየዓመቱ ቢሰጣት ይመስላል አንዳንዱ 2 ብር የሌለው ሰው ከም ትሪዎ ዘለኹም ሓደ ግብፃዊ ዲ ሓደ በላዕ ውዳቕ ኣብ ዝኾነ ኣብ ደገ ባሕሪ እንተዝረኽቡ እንተህሪልዎም ከም ሓደ ዓብይ ነገር ገይሮም እዮም ዘረቡ now if that Egyptian حمل ግብፃዊ ኣብ ደገ ባሕሪ ኢትዮጵያ ይርዳ የድልያ እንድሕር ኢሉ give her then ሃባ مش ማይ ትበካላ ሃባ ንስኻ ከመይ ኢኻ ትብል ነዚ ኣብ ደገ ባሕሪ ይምልከታ ገለዝካ ከየትካ ሃባ ካብቲ ናትካ ንሕና ናትና ክንህብ ድልዋት ኣይኮናን እንከን ሃባን ክንብል ብቁጠባዊ ዓይኒ ብሽርክነታዊ ዓይኒ ክንሰርሕ ፀገም የብልናን ኢንፋክት ኣብዚ ቀረባ መንግስቲ ኤርትራ ብመንገዲ ኤምባሲ ናይ ኣሜሪካ ዝገበሮ ዘግሓዶ ነገር እንተሎ ኮመርሻሊ ተዘራሪብካ እንካን ብቁጠባዊ ዓይኒ ንኽጥቀሙ ዝኽልክለኩም ሓይሊ የለን እዩ ራይ ሕቶ ከየቕረብኩም ናይ ካልእ ልኡላዊ ኣፍ ደገ ባሕሪ ክዘምቱ ተሓስቡ ተለኹም ግን this is not gonna fly ክሰርሕ ኣይኮነን ዝቕበሎ ሰብካ የለን እዮም ዝብሉ ስለዚ at the end of the day እዞም ሰባት እዚኣቶም ናይ ጥዕና ኣይኮነን ሓንቲ ፅብቕቲ ምኽሪ ብዛዕባ እዚ ነፍሲ ወከፍ ኤርትራዊ ክመሃራ ዝደሊ እዛ ሕጂ ዘቕርበልኩም እየ ድሕሪኡ ኣብታ ገጅፍ ናይ ፖለቲካዊ ሓሸውየ ከሰጋግረልኩም እየ ብደቂቕ ኣትሞስፌር እሞ እንታይ እዮም ዝብሉ ትግደድ እያ ኤርትራ ምሳና ውዕል ክትገብር እዮም ዝብሉ ትግደድ እያ እቲ ኣህጉራዊ ሕጊ ዓንቀፃት ኣለዎ ካብ ዝገርመኪ እቲ ኣህጉራዊ ሕጊ ናይ ባሕሪ ኢልና ንገልፆ ዘለና ከምኡ ዝርዝራዊ ኮማንድ ኣብ ሕቡራት መንግስታት ኣውፅኦም ኣይፈልጡን እዮም ምክንያቱ ንኩለን ሃገራት ዝትንክፍ ስለ ዝኾነ ግዲ ኮይኖም ብደቂቕ ኣትሞስፌር እሞ ሕጂ እዚ ብፍላይ 194 ዓንቀፃት ዝሓዘ እዩ እቲ ኣህጉራዊ ሕጊ ነዚ ሕጂ ዶክተር ኣብይ ዘልዕሎ ዘሎ ዝምልከት ብሕልፊ ምስ ተጠቃምነት ዋንነትን ተጠቃምነትን ዝምልከት ኣብኡ እንታይ ዝብል ኣፍ ደገ ባሕሪ ዘይብለን ሃገራት
እተን ኣፍ ደገ ባሕሪ ዘለዎን ሃገራትን ኢሉ ይፈልየና ክልቲአን ሕጂ እታ ዓንቀጽ ሓንቲ ብሓንቲ ክገልፀልክ እንተኮይነ እታ ኣገዳሲት ትበሃል ዓንቀጽ 124 እያ ነዚ ኣብይ ኣሕመድ ዘልዓሎ ጉዳይ ትምልከት 194 እያ 124 እያ ይቕርታ ኣብ ንኡስ ዓንቀጽ ሓደ እንታይ ትብል እቶም ኣፍ ደገ ባሕሪ ዘይብሎም ኣፍ ደገ ባሕሪ ንክረኽቡ ናይ ተጠቃምነት መሰል ኣለዎም ትብል ናይ ዋንነት ኣይኮነትን ትብል ኣፍ ደገ ባሕሪ ንክወፁ መሰል ኣለዎም ትብል ቀዳመይቲ ንኡስ ዓንቀጽ ክልተ ብትሕቲኣ እንታይ ትብል እዚ ግን ትብል ምስታ ኣፍ ደገ ባሕሪ ዘለዋ ሃገር ኮስታል ስቴት ሓበራዊ ስምምዕ ብምግባር ጥራሕ እዩ ይብል ሳልሳይ ዓንቀጽ ንኡስ ዓንቀጽ 3 ናይ ክልቲአን ናይተን ኣፍ ደገ ባሕሪ ዘለዎንን ነተን ኣፍ ደገ ባሕሪ ዘይብለንን ክልቲአን ኣብ ውዕል ዝኣትዋ ዘለዋ እንታይ እዩ ጉቡአን እንታይ እዩ ኦብሊጌሽንስ ኣንድ ክስታይ ይገልጽ ግዴታን መሰልን ናይ ክልቲአን ከዓ ይገልጽ ሕጂ ቅድም ካልኣይቲ እንታይ መሰል ኣለዎም ኢትዮጵያ ክሓልፉ በታ ቁፅሪ ሓደ ግን እዛ መሰል እዚኣ ብስምምዕ ጥራሕ እዩ ቦሊቪያ ተገዲዶም ኣብ ስምምዕ ይእተው ኢላ ኣህጉራዊ ሕጊ ግን ኣገዲድካ ዝበሃል የለን ፈትዮም ጥራሕም ክኣትው ዝኽእሉ ከም ዝበለቶ ብፍቶት ናይ ክልቴና ጥራሕ እዩ ስምምዕ ክመፅእ ዝኽእል ስለዚ እታ ቁፅሪ ክልተ ብፍቶት ናይ ክልቴና ጥራሕ እዩ ክመፅእ ዝኽእል ሳልሰይቲ ግን እንታይ ትብል ንሕና ኣፍ ደገ ባሕሪ ኣገልግሎት ክንህብ ከለና ናይ ኣገልግሎት ዋጋ ጥራሕና ክነክፍሎም ዘለና እምበር ካልእ ታክስ ክነክፍሎም የብልና እንትብል ኩለን ዘን ኮስታል ስቴትስ እንዲ ዝብለን ነተን ኣፍ ደገ ባሕሪ ዘይብለን ናይ ኣገልግሎት ዋጋ ጥራሕን ዘኽፍለን እያ ትብል እተን ተጠቀምቲ ከዓ ሃገራት ንሰን ከዓኒ ንሰላማዊ ምጉዕዓዝ ጥራሕ ክጥቀማሉ ዝፍቀደለን ሰላማዊ ምጉዕዓዝ እንተደኣ ዘይኮይኑ እቲ ዓዲ ክትክልክሎ ትኽእል እያ ንኣብነት ኣብ ኩሉ ዓለም ዘሎ እንደ ዝብለክ ዘለኹ ታንኪ ሒዝካ ክትመፅእ ትኽእል ኢኻ ኣብቲ ታንኪ ግን ተተኮስቲ መሊእኻ ክትመፅእ ኣይትኽእልን ኢኻ ክትኮስ ተተኮስ ዘይብላ ታንኪ ግን ብሰላማዊ ምጉዕዓዝ ጥራሕ ብኡ ክትሓልፍ ከተፍቅደላ ትኽእል ኢኻ እዩ ዝብል ስለዚ ንሃገራዊ ስጋ ከም ትሪእዎ ዘለኹም ሰንጋል ዝብሎ ዘሎ ሓደ ካብቲ ንንኡስ ወለዶ እዚያ ዘረባ እዚኣ ኣይ ሪሊ ሆፕ ናብ ኩሉ ክትበፅሕ ገለ ክፋል ናይቲ ሕብረተሰብና ከም ተቃዋሚ ንነብሱ ዝቆፀራ ምቁዋም ማለት እቲ ልኡላውነት ንመንግስቲ ኤርትራ ጥራይ ዘገልግል ግዛታዊ ሓድነት መንግስቲ ኤርትራ ጥራይ ዘገልግል ገይሩ ዝወሰዶ ሰብ ኣሎ ስለዚ ልኡላዊ ሃገር ተለካ ኢኻ ፖለቲካ ተቃዋሚ ትድግፍን ስለዚ ጉዳይ ናይ ልኡላውነት ንክልተና ሓደ ክገብረና ዘለዎ እዩ ምክንያቱ ኣብ ፖለቲካ ተራኻ ትፅበ እንተለኻ ሃገር ምስ ሃለወትካ እዩ ብጀካ እዞም ሓደ ሓደ በላዕቲ ውዳቕ ጠፊኦም ዘለዉ ሃገር ክረኽቡ ይክእሉ ዋላ ኩርሲ ክረኽቡ ዘይክእሉ ንግዚኡ ግን ንከብዶም ክመልኡ ዝኽእሉ ወ ሲሪየስ ዝኾነ ናይ ፖለቲካ ኣምቢሽን ናይ ፖለቲካ ለውጢ ትደሊ ተኮይንካ ግን ሃገር ምስ ሃለወትካ እዩ ሕጂ ዝበሃል ዘሎ ጉዳይ ድማ ንሃገር መንዚዕካ ክትነብር ምፍታን እዩ ብዝኾነ እንተደገፍካ ነቲ ኣብ ጎኒ ሃገርካ ናብ ጎኒ ልኡላውነትካ እንተውን ተበልካ ንፖለቲካዊ ቀፃልነት ናትካ እውን ፅቡቕ እዩ ንልኡላውነት ናይ ኤርትራ እንተዘይደጊፍካ ግን ኤርትራ ልኡላዊት ኮይና ክትቅፅል እያ ንስኻ ግን ቅራፍ በናና ረጊፅካ ፖለቲካዊ ሂወትካ ክትፅግኖ ዘይትኽእል ቁስሊ ክህልወካ እዩ ኣንፎርቹነትሊ ኤርትራውያን ድማ ኣብዚ ጉዳይ እዚ ሸለል ክብሉካ ኣይክእሉን እዩ ስለዚ ከምዚ ሰንጋል ዝብሎ ዘሎ ብዘይከኣል ዓለም ከምዚ ዓይነት ነቶም ኣብ ደንቢ ተቃውሞ ደወለገለዶ ዝበሃሉ ከምዚ ገይሩ ፈትፊቱ ዝነግር እንተረኺብና ዓብይ ኤርትራዊ ስራሕ ጥራይ ዝብላኒ ዓብ ክብሪ እዩ ዘለኒ ምክንያቱ ኣብ ልኡላውነትና ዝመቃቐል ጉዳይ የብልና ኩልና ልኡላውነት ናይቲ ሃገር ሰንጋል ተጋደላ እዩ ወይ እውን ኣብ መንግስቲ ኤርትራ ዘገልግል ዝነበረ እዩ ተዲሁን ኤርትራ ዝተገድሶ ሰብ እዩ ፖለቲካ ናይ ኤርትራ ከይድግፎን ከይፈትዎን ንኽእል እዩ ኤርትራ ግን ተገድሶ ሰብ እዩ ዲስ ኢዝ ወት እዚ ዓይነት ዘረባን እዚ ዓይነት ኣካይዳን ድማይና ካብቶም ናይ ኤርትራ ዝኾነ ኤርትራዊ ዜጋ ንፅበዮ ንመንግስቲ ኤርትራ ከይትድግፍ ትኽእል ኢኻ እንተኾነ ኣብ ጉዳይ ናይ ኤርትራ ነክፈረክ ክህሉ ይግባእ ናይ ኣብይ ኣሕመድ ሕልሚ ድማ ጋህዲ ከምዚ በጣጣዕ ዝበለ ብርሃን ናይ ቀትሪ ሕልሚ ናቱ ኣብቲ ገባሕሪ ንምጥቃም ዘይኮነ ልኡላዊ መሬት ኤርትራ ደፊሩ ክቋፀር እዩ ዝደሊ ዘሎ ስለዚ ነክፈረክ ምባል ከድሊ ኣይክእልኒ ኣብዚ ኢና ንብል ዘለና ኦኬ ሶ
what is next እንድሕር ብከምዚ መንገዲ ዝቕፅል ኣሎ እዚ ጉዳይ እዚ እንታይ እቲ ዝቕፅል ድሕሪልካ well there are many things ኣብዚ ዝቕፅል ኩነታት ክንሪኦ ንኽእል ሓደ ካብቲ ኣብይ ኣሕመድ ካብ ሱሩ ክብንቆስ ኣለዎ ዝበሃል ዘረባ ካበይ ይመፅእ because he is a serious threat ነዚ ከባቢና እቲ ዝዓበየ ሓደጋ ክኸውን ዝኽእል እዩ እዘን ድሮናት ናቱ ሎሚ maybe ንወታደራዊ ዕላማታት ዝበለ ይሃርመለን ኣሎ ድሕሪ ዝተወሰነ ግዜ ዓቕሊ መፀበበ ሕክምናታት ክሃርመለን እዩ መመንጨዊ ኤሌክትሪክ ክሃርመለን እዩ ካልእ ሲቪላዊ ኢንፍራስትራክቸር ክሃርመለን እዩ ኣበይ ኣይገብሮን ነዚ ዝብለካ ካብ ክውንነት ዝተባተኸ ሰብ ጥራይ እዩ ስለዚ this man needs to be stopped እዚ ሰብ እዚ ብዝተኻለ መንገዲ ብየማንን ፀጋምን ተወዲብካ ጠጠው ክብል ዘለዎን ካብ ኩርሱን ካብ ቦቱን ክጓሓፍ ዘለዎ ሰብ ምዃኑ ካብ መዓልቲ ናብ መዓልቲ እናተጋሃደ ድመፅእ ዘሎ እዩ if we don't do that then it's going to be a big problem ንብሙሉ እቲ ዞባ ንኩሉ ኣብቲ ከባቢ ዘሎ ህዝቢ ዝዓበየ ፀገም ክኸውን እዩ ስለዚ I hope ንኣቢ ከምዚ ብተደጋጋሚ ካብ ሓላፊ ወታደራዊ ሓላፊ ናይ ፋኖ ዘመነ ካሴ ኣብ ዝተፈላለየ መፅሄታት ዝወፅእ ዘሎ ዕላማና ሰሚርና ንሓደ ፀላኢና ንሱ ድማ ኣብይ ኣሕመድ ካብ ኩርሱን ካብታ ቦቱን ንምጉሓፍ ጥራይ ይብሉ ኣለዉ ክገርመኩም እቲ ናብ ኣቢ ገፁ ኣቕኒዑ ዘሎ ኩነታት ብኩሉ ዝተዋሃሃደ እዩ ዝተዋሃሃደ መጥቃዕቲ እዩ ዘሎ ሓደ ወይ ክልተ ኣይኮነን ንዑ ፀገም ኮይንዎ ዘሎ ለሚሸውዩ እቲ ዘሎ ወታደራዊ ምንቅስቃሳት ለንቀነ ካብ ክልተ ወታደራውያን ሓይልታት ዝረኣኽቦ ስእሊ ጥራይ ክበኩም ሓደ እቲ ፋኖ ዝበሃል ክንምንታይ ተወዳዲቡ ከም ዘሎ እትሪእዎ ዘለኹም ፋኖ እዩ እዚ ብረት እዚ ኣንፃር ኣቢ እዩ and if you think this is going to بقال يخون مخنيات كشيشكا كرميلا دربيخا ويونجلا مليونات بردي خاجلا نتوم مرحتيبكا نزع عينت كالسي كدك سيت ولتلغا no it's not going to happen this is not going to work لذي أبي أحمد is deeply in trouble أكبيد زخونة بدهون شجر ودي غزالي دا but نسوت رأي كونن سأقمناتو there is another problem here زدما شناي بحال ናይ ትግራይ ግረፎ ዝኻ ሸነይ በሃል ወይ ካት ኦላ ዝብልዎ ዘለዎ እዩ እዚ እውን ገጅፍ ሓይሊ እዩ ነፍሱ ዝኻለ ዋላ እኳ ንምንታይ ዕላማ ወፂኡ ኣሎ ሚት ካብ ሚቲ ንህዝቢ ኦሮሞ ሓራክ ከውፅኡ ገለ ይብለኩም ተለኹ ክብለኩም ይኽእል እንትኾንኩ ግን I cannot really give you exactly the same ሚት ካብ ሚቲ ንሱ እቲ ዕላማ ናቱ ጥራይ ክንብል ኣይንኽእል ኢና because ምስቲ ብልፅግና ንባዕል ናይ ኦሮሞ እሺ ማወቅ አድርጌ ድምፅ እንጂ ችግር የለውም ማነው ስምሽ ያቶም ካቶም ናይ ብልፅግና ፈቐዱ ዝማርኹ ወታደራት እዮም እቲ ኩናት ይብርትዕ እቲ ምምራኽ ድማ እናሓየለ ይኸይድ ማለት እዩ ሰው ሕጂ እንታይ ክንርኢ ደልየ ኣለኹ ኣብዚ ፋኖ የስ ብዙሕ ሞመንተም ከም ዘለዎን ናብ ፅቡቕ ደረጃ ይግዝግዝ ከም ዘለዎን ዝፍለጥ እዩ እቲ ዝዓበየ ድማ ዕላማ ናቱ እውን ሓንትን ያሳ ድማ ንኣቢ ካብ ሱሩ ምምንቋስ እዩ እንተኾነ ኩሉ ነገር ድማ ቀሊል ኣይኮነን ዘሎ ሓደ ካብቲ ብድሆ ኮይንዎም ዘሎ እዚ ናይ ፋኖ ኣብቲ ቀንዲ ዕላማ ንክዓስል ዘለዎ ጉዳይ እዩ አንዳንድ ጊዜ ባይፓስ የሚደረጉ አሉ ኢንቴንሽናቸው ታይቶ ዝም ብሎ ከጠላት ወይም ካገዛዙ ፍላጎት የሚመጣ ነገር ሲሆን እንደው ሆን ተብሎ አጀንዳ እየተሰጠ ነው ተብሎ ጉንጭ ማልፋት አያስፈልግም ብለህ ልታልፈው ትችላለህ። ግን አንዳንድ ስፔሲፊካሊ የሚነሱ ነገሩ ሰዎችንም ኮንቪንስ ሊያደርጉ ይችላሉ። አጠቃላይ ደግሞ ፖለቲካ ማለት እንግዲህ ፐርሰፕሽን ላይ የመስራት ጉዳይ ስለሆነ ማለት ነው። ጥያቄዎች ህወሓትን ያነሱ ከእነሱ ጋር ጦርነት የከተተን ነገርን አንጠልጥሎ መቋጫ ሳያስገኙለት በሌሎች ጉዳይ ላይ እንስማማለን ማለት ጦርነትን በሂደር ማቆየት ነው። ከዚህ ዋጋ የነበረን ተረጋጋች ኢትዮጵያን አትፈልግም ኤርትራ። ስለዚህ አጠቃላይ የሚደረገው ነገር ድህረ አብይ አህመድ ያለውን ስዕል ነጥብ ነው። ሁለተኛው ነገር ኤርትራን ጨምሮ ታጣቂዎችን ከማስታጠቅ ያለፈ ታሪኳ ጨምሮ ማለት የተረጋጋች ኢትዮጵያን አትፈልግም ኤርትራ። ስለዚህ አጠቃላይ የሚደረገው ነገር ድህረ አብይ አህመድ ያለውን ስዕል አያሳይም። ያን ባላሳየበት ሁኔታ መጨረሻው ሮድ ማፕ በሌለው ነገር ውስጥ እይታውን ግልጽ አያደርግም ብለው የሚያነሱ ሰዎች አሉና እነሱ ስፔሲፊካሊ አድረስ ብታደርግ ያንተን እይታ ብሰማ ይሄ አሁን ክልተ ሕቶ እዩ ክልተ ዓበይቲ ነጥብታት እያ ተልዕል ኣላ እዚ ድማ ነቲ ፅምዶ ዝበሃል ዘሎ ብፍላይ ኣብ ናይሮቢ ዝግበር ዘሎ ኩነታት ኣብ ምልክት ሕቶ ክእትው ዝፍትኑ ብዙሓት ሓይልታት ከም ዘለዎ እያ ትነግር። ሓደ ኣብ መንጎ ህወሓትን ህዝቢ ምሓራን ወይ ከዓ ፋኖን ሓደ ዘይተዛረብናሉን ዓብይ ኣከራኸሪ ነጥቢ ለሱ ድማ ሕቶ ናይ ተበፃሕነት ናይ መሬት እዚ ኣርእስቲ እዚ ከም ድብድቡ ጌርናያ እንድሕሪ ከይድና ንኩናት ፀኒሕካ ናብ ኩናት ምኻድ ምዃኑ ፍሉጥ እዩ። ስለዚ እንተወሓደ እዚ መዕለቢ ክረክብ ከም ዘለዎ ይብላል እዚ የለ
حدك ببشتارو زخدلو من قدي نعب مسألنا أبكال شجر زتونا تخينو كب حجي أنت دي تشاركنا حشنا ببشتارنا حشنا زبل اللويلهم تغالي ما إيرترا كل زين إثيوبيا أبزي وتسكينات إتيان حد حدودنا تبعلا أكنبر زدلنبر إثيوبيا سلام جيراك نبر هاي تدلنيا زبل أتحساس باب على إيرترا له مزيوم حيل تازياتهم كم بيجر كخط صمت تغل نزقو دايزي كي رطب زخون ملس كهاب كخنتاي كبر خلي يمدولو زلو تعتيز نقرأكم زلو تملس سنة هنا هنرينا ምን ይሆን ነው በሌላ አነጋገር ጦርነቱን እናሳድረው አሁን እንጋጠም ስለዚህ አሁን እነሱ የሚሉት እንግዲህ ከህዋትም ጋር ከአብይም ጋር እነሱ እንደሚሉት ከሆነ ከሱዳንም ጋር የመሬት ጸባለን ከኤርትራም ጋር ታሪካዊ ጸባለን ስለዚህ እንጋጠም ከሁሉም ጋር ነው የሚሉት ምንድነው የሚሉት ፕራክቲካሊ የሚፈልጉት ነገር ሲነገርኝ አሁን እንደዛ ሲሉ ሁለቱንም አማራ መግጠም ይችላል ማለት እኔ የእውነት እንድቃወም ከሆነ ስሜት ቅድም ብዬሻለሁ አሁን ከህዋትም ጋር አማራ ይግጠም ከኤርትራም ጋር ይግጠም ከአብይም ጋር ይግጠም ነው የሚሉ እና ይሄንን ደግሞ እንዴት ወደ ውጤት እንደሚለወጥ አሳየኝና ኢንጂነር ይልቃል ኩሉ ግዜ ብሪሊየንት ዝኾነ ሓሳብ እዩ ዘቕርብ ንሱ ድማ እስከ በትናቶም ሓሳብ ንኽኢድ ኢሉ ምስ ኤርትራ ሓደገኛ ስለ ዝኾነ ምስ ኤርትራ ክነብል ኣይንኽእል ኢና ምስ ኤርትራ ውግድ ኢኻ ክትገብር ትደሊ ዘለኻ ምስ ህወሓት ዘይተወደአ ሽግር ኣለካ ምስ ህወሓት ውግድ ኢኻ ትደሊ ዘለኻ ምስ ኣቢ ኣብ ውጋእ ኣለኻ ንሱ ክቅፅለ እየ ትብል ኣለኻ ኢማራት ንኣቢ ጌራ ትዋጋእ ከላ ምስ እውን ክትዋጋእ ኢኻ ሕሜት በቲ ይመፀካ ኣሎ ምስ እውን ክትዋጋእ ኢኻ ምስ መን ኢኻ ክሰርሕ ትኽእል እስከቲ ናይ ስምዒትካ ውሽጥኻ ዘሎ ሕረኽርኽ ዝብለካ እዚ ቃል ክዳን ግበር ወይ ከዓ ንፍቕሪ ተፃመድ ድበለካ የለን እዚ ረብሓ እዩ መን ቀዳማይ ፀላኢኻ ፍለጥ ይብሎ ኣሎ መን ክቐትለካ ይደሊ ኣሎ ራይት ናው እስከ ንመፃኢ ትብሎ ዘላ ግደፎ እሞ ሎሚ እንተዘይተቃሊስካ ክቐትለካ ዝኽእል መን እዩ ህወሓት ብረት ሒዙ ኣንፃርካ ይዋጋ የለን ወይ ኣብ ድፋዕ ሰፊሩ የለን ዋኖ ግን ብድሮናቱን ብመዳፍዓቱን ኣብ ኣፍንጫኻ መፅኡ ኣሎ ስለዚ ኣቢባ ስለዚ ንኣብ ኣቢ ኣትኪልካ እንተዘይተቃሊስካ ኣቢ ድማ በይንኻ ክስዕሮ ይትኽእል ኢኻ ተትኽእል ነርካ 3 ዓመት ጌርካ ኣለኻ ኦኬ ፅቡቅ ግዝጋስ ጌርካ ኣለኻ ግን በዚ ትኸዶ ዘለኻ ጥራይ ክንኣቢ ክስዕሮ ትኽእል ዲኻ ምስ ኩሉ ናይ ደገ ሓገዛ ዘለዎ ስለዚ መጀመርያ ነቲ ፀገም ኣብ ባይታ ኮይንካ ነቲ ኩንነት ተቐበል እሞ ካብቲ ኩንነት ተበገስ ኣብቲ ፋንታዛ ኣብ ርእስኻ ዘሎ ወይ እውን ኣብ ርእስኻ ዘሎ ፍርሂካ ወይ ተበጊስካ ዘይኮነ ስምዒታት ኣሊኻ ፋክቹዋል ኣብ ባይታ ኣብዪ ኣሕመድ እዩ ክቐትለካ ዝደሊ ዘሎ ናብኡ ጠምት ኣቢ በይኑ ንነዊሕ ዓመት ከጥፍኣካ ይኽእል እዩ ብዙ ዕንወት ከውርደልካ ይኽእል እዩ ዋላ እኳ ክስዕሮ ትኽእል ተኾንካ ግን ነቲ ጉዕዞ ከተሕፅረሉ ትኽእል መንገዲ ኣለዎ ምክንያቱ ኣቢ ንዓኻ ከጥፍእ እናደለየ ከሎ ንህወሓት ድማ ከጥፎም ካባኻን ላዕሊ ይደልዮም ኣሎ ከምኡ ድማ ንኤርትራ ክወራ ይደሊ ኣሎ ካባኻን ላዕሊ ስለዚ ኤርትራ ምሳኻ ተሓባበር ከላ ደንጊፃትልካ ኣይኮነት ንባዕላ ናታ ፈተና ስለ ዘለዋ እዩ ሱዳን ምሳኻ ዝተሓባበር ደንጊፅልካ ኣይኮነን ንባዕሉ ኣቢ ይፍትኖ ስለ ዘሎ እዩ ህወሓት ደንጊፅልካ ኣይኮነ ምሳኻ ዝፀምት ዘሎ ጋምቤላ ኦጋዴን ደንጊፆም ኣይኮኑ ምሳኻ ዝሰርሑ ዘለዉ እንታይ ንባዕላቶም ሓደጋ ስለ ዝስምዖም ዘሎ እዮም ምሳኻ ዝሰርሑ ዘለዉ ስለዚ ፀቢብ ርእሲ እንተዘይብልካ ፖለቲካ ዝርዳእካ ተኮይኑ ሓቢርካ ክሰርሕ ሽግርካ ክትቀርፍ ኣለካ ነቲ ተሪፍካ ዘሎ ድማ ኣብ ጣውላ ሓያል ኩን ሓያል ድሕሪ ኮይንካ ነቲ ኣብ ጣውላ ነቲ ኩነታት እውን ኣብ ጣውላ እውን ክትረኽቦ ትኽእል ኢኻ ምክንያቱ ፋኖ ውዳቢኡ ሕይሉ ሰራዊቱን ተዕቢኡ ኣብ ጣውላ ክመፅእ ከሎ ህወሓት እውን ዶሚኔት ገብሮ ይክእል እዩ ምክንያቱ ኣብ መወዳእታ ኣብ ፖለቲካ ዘዕውታካ ሓይሊ ምስ ትህሉ ጥራይ ምስ ዝህልወካ ጥራይ ንኣብነት እዞም ኣዲስ ኣበባ ከይዶም ኣብቲ ቢያቲ ናይ ኣቢ ዝስዕስዑ ዘለዉ ንኣቢስ እንታይ ክገብርሉ ይኽእሉ ሶ I'm talking about some trash head እንዲኦም ዝብልዎም ለሚሸውዩ ዘይትሪእዎም ክትህልዉ ትኽእሉ እዮም ፅነ ኢለ ከሪአኩም ስለ ዝኾንኩ ነዚኦም ብዙሕ ነቲ ፖለቲካ ዝምጥኑ ግን ኣይኮኑን ኮይኑ ተሪፉ ግን እሳቶም ስለ ዝኾኑ እቲ ፖለቲካ ዝበሃሉ ዘለዉ እዚኦም እንዲኦም እዚኦም ሕጂ ኣዲስ ኣበባ ቀኒዮም ትሪእዎም ዘለዎም ቶም 3 መንጎ ዘለዎም ተዋሓደ ምስ ኣቢ ይራኸቡ ነይሮም እንታይ ዓቕሚ ኣለዎም እዚኦም ምስ ኣቢ ተራኺቦም ኣብ ሂወሲ ኣብዚ ፖለቲካ ናይ ቀረን ኣፍሪካ ቀዳማይ ሓይሊ ዝበሃል ወታደራዊ ሓይሊ እዩ ወታደራዊ ሓይሊ ክህልወካ ኣለዎ ገለ ተሰማዓነት ቦታ ክህልወካ ትኮይኑ እዞም ወታደራዊ ሓይሊ ኣሎ ዚሮ ሜቢ ኔጋቲቭ ምክንያቱ ካብ መራሕቶም ጀሚሮም ናይ ውግእ ፋቻ እውን የብሎም ንውግእ ዝምጥኑ እውን ኣይኮኑ ስለዚ ወታደራዊ ዓቕሚ ዚሮ ቁጠባዊ ዓቕሚ ዱ ዴይ ሃብ ማኒ ንታንክታትን ድሮናትን ከግዝእ ዝኽእል ዓቕሚ ገንዘብ ኣለዎም ዶ ዚሮ የብሎምን በሽቐማን ድጎማ ናይ ሆቴሎም ዝኽፈለሎም ዘሎ ሰባት ዚሮ ክልተ ስለዚ ወታደራዊ ዓቕሚ የለን ቁጠባዊ ዓቕሚ ድማ የለን ፖለቲካዊ ዓቕሚ ኸ ሰብ ኣለዎም ደድሕሪዮም ኖ ኣይኮነን ኤርትራዊ ኣይኮነን ተቃዋሚ ወላ ትንሽተይ ክፋል ምሶም ዝነበረ እውን የለም ሶ ስለዚ ዲስ ፒፕል ኣር ጀስት ሉዘርስ ኣብቲ ቦታ እቲ ኣጀንዳ ተዋሂቦም ኣሎ ልክዕ ስጋ እንተደርቢኻ ደማሙ ክእከቡ ንቡር እዩ ፈትንዎ ስጋ ድርቢ እንደብል ደማም ኣብኡ ዕስል ክብሉ እዮም ሜይቢ ኣኽላባት እውን ክመፁ ክእሉ እዮም ስለምንታይ ስጋ ስለ ዝደለዩ ልክዕ እዞም ትሪእዎም ዘለኹም ስጋ ዝተደርበየሎም ደማሙ ክንብሎም ንኽእል ኢና
بأنت جلسنا يوم تزغل لي they have nothing to show أبي أحمد مزياتهم أبت أولا كوفي لك زاربسي عارفينه معناته كتزارب تغنقاكو قال جلهم زخوني زياتهم زي the political entertainment ويونا political تواصل خسرت أو مهاغوليو كما حالفهم قد they bring nothing on the table أبت أولا قال نقر حسكات مسد كلالك زياتهم قال نقر حيزهم كموس أي كلون ترادي كونسي تتأولا وناتهم أي كون أبناء كرايت أولا يمزل سلازي نزي كترخ اللخان اتكال عينت ما بند أقول داينا عفار ريو عفار زبال بزو دراماتات الله بزوم عفار حيلا بير تراتي زلو جيك جمر كله قدمي مغلطة عمد حدا مس عصرت سباتات يل ما يبي حجي I don't know حدا شكل تشع سبات هدرات كوينة مالو حيالات هدرات كوينة مالو now this is power this is how you build power حيلنا نادلب كم سكتك أبزنا يسقم دو تنا عفار حيلي بوتو عيزلو سلمتاي أبايتا حيل سلازلو حيل انت اللي كاترا يخب كرنا فيك اختواسات نسون ده دايبل كادما جمال كحس كبيروبا بسلام من قد خاطك على استغلق أي كاليسو لكن تقبر ديمقراطية زعمنا أبعد ديمقراطية اللغو كاب حجي إن كيزا فلتنيو قوامي يصدق اللغو نعوس عبوني من الباث عد سلام كوينو بوليتيك هاو بارتس اللي زخونا نحن هون أبعدنا ناتولو جزية كله خوني الكادما جمال كحسكا برجر كان بلا كادما بوليتيك خسر تغليها قبول دمايكم زي اللي أبني حو بوتاخيتك بالا سعديخا تواصلوا تواصلت راح خسر تغلم بر بوليتيك خسر راح تغلم أبكرنا فيك أكون زبال نقريل it's a bloody region دماو زوباي مبزحتو بوليتيكالو تدمع دم كي كفلكا أي متسني سلازي ديوم سبازياتهم تهوتات جست نيش كونتكست كنا بكم سلاز دلا نمبر زياتهم أبتي ناجو نايتي كرنا أفريقيا بوليتيكاو صوتا بوتا هالليوم ويون جلا هالليوم كجبرو زغلو سلازلو ما يكون كونسا كزلو it's just تتواصل ساكني رأس حنجنا يتواصل كم زخانة راي كنفلت إليه نقرأكم زلو نقطة what else قال انت يقات ماله سودانويان نابابي جسدوا محسن تانيشتي كابت بوتاتكي كابت كونتاتكي سجر كله كريهكم كفتني نابابي استسدد ملقتي للمجتمع الإثيوبي وأبي أحمد نفسه بالنسبة للمجتمع الإثيوبي نحن لنا أكثر من 100 سنة جيرانكم لما كان حصلت الحرب في إثيوبيا فتحنا لكم الأبواب وقلنا لكم تعالوا السودان حبابكم فتحنا لكم بيوتنا وأطعمناكم وسقيناكم لكن للأسف الشديد ما يفعله أبي أحمد الآن في الشعب السوداني في الدمازين وفي غرب دارفور وفي كل أنحاء السودان بالمسيرات الإماراتية المسيرات القحطية المسيرات الصهيونية هذا الأمر لا يجوز ولنا فيكم حق الجوار نبابنا بإثيوبياوያን መልእኽትዮም ሰዱ ዘለዉ ኣብ ግዜ ሽግርኩም ደው ኢልና ልኩም ኢና ካብ ኩናት ዕሪፍኩም ኣይትፈልጡን ኢኹም ዘበንኩም ክትሳቀዩ ከለኹም ሃገርናን ዶብናን ገዛናን ከፊትና ተቐቢልናኩም ኣብ ገለ ፖይንት እንታይ ይብል ሎሚ ሱዳን ኣብ ዝኸበደት ኩናት ከላ ኢትዮጵያውያን ኣብ ከርስና ኣለዉ ኢሉ ብዙሓት ኢትዮጵያውያን ነዛ ኣብ ኩናት ዘላ ሱዳን ካብ ኢትዮጵያ ስለትሕሾም ኣብኡ ኣለዉ ኢሉ ንሕና ንኢትዮጵያ እንትርፈ ፅቡቅ ሕማቅ ይገበርናልኩም ኣብይ ኣሕመድ ዝገብሮ ዘሎ ግን ታሪካዊ በደል ኣብ ልዕሊ ህዝቢ ሱዳን ዝፍፅም ዘሎ ናይ ምስካል ምዝዳዕ መሰሪዕን ምስ ሓደ ሽፍታ ስርዓትን ምስ ከምኡ ድማ ምስ ኢማራትና ኮነ ብድሮናት ኣብ ልዕሊ ህዝብና ዝገብሮ ዘሎ ኣብ ደማዚን ንበሎ ኣብ ዳርፎር ንበሎ ኣብ ኮርዶፋን ንበሎ ዝግበር ዘሎ እዚ ኣብ ታሪክ ዘይርሳዕ ገበን ኢኹም ኣብ ልዕሊና ትፍፅሙ ዘለኹም ንሕና ድማ ነዚ ክንርሶ ኣይኮናን ሓደ መዓልቲ ክንፀባፀበሉና ኢሉ መልእኽቲ እዛ ቪድዮ እዚኣ ናብ ብምሎም ኢትዮጵያውያን ኣብ ፅሑለ ይብላ ኣሎ ተፀገም ግን ዓረብ ዝሰምዑ ብዙሓት ኣይኮኑን ኣብቲ ዓዲ ወላቶም ዝሰምዑ እውን ጥዑይ ልቢ ስለ ዘይብሎም ክንደይናይ ከይትስማዓልካ እንተቲ ኣብ ግዜ ሽግርኩም ደው ዝበለልኩም ኣብ ቀርኒ ኣፍሪካ ቁፅሪ ሓደ ኤርትራዊ ጥራይ ኣብ ልዕሊ ኤርትራዊ እንታይ ዓይነት ስእሊ ኣለኩም ኦፍኮርስ ጌርኩም ላይ ኤርትራ ሕጂ ዶ ናይ 2 ዓመት 3 ዓመት ሓለፋ ስለ ዝገበርና ሓፍኮፍ ክንብል ኮይና ንህዝቢ ኤርትራ ፅርኩማ ኢኹም ካብ ብምሉእ ቀርኒ ኣፍሪካ ካብ ኩሉ ቀርኒ ኣፍሪካ ኤርትራ ምናልባት ክትሕግዝ ኣለዋ እንድሕሪ ኢልና ኣነ እቲ ሓገዝ ጥንቃቐ የድልዮ ምክንያቱ ሓገዝ ንደሊ ስለ ዝኾነ ንባዕለየ እየ ዝብል ኤርትራ ብሓላፍነት ብግዴታ ክትሕግዝ ዘለዋ ህዝቢ እንተኮይኑ ሱዳን እዩ ሱዳን ጥራይ ክትሕግዝ ትኽእል ኤርትራ ብከስ ከም ሱዳን ህዝቢ ኤርትራ ደው ዝበለሉ ሃገር የለን ከም ህዝቢ ሱዳን ካብ መንግስቲ ሱዳን ድማ ብ10 ዕፅፊ ህዝቢ ሱዳን ህዝቢ ኤርትራ ዝፀሮ ዝሓቆፎ ዘብልዖ ደስተዮ እዛ ኩላ ኤውሮጳ ዘላ ብጀካ ውሑዳት ወላ ካብ 80ታት ጀሚሮም እየ ድብለኩም 80ታት ጀሚሩ ዝኸደው ብሱዳን ገይሩ ይኸይዱ ስለዚ ሱዳን ገባሪ ፅቡቕና እያ
ጎረቤትና ጥራይ ደይኮኑስ ገበርቲ ጽቡቕና እዮም ስለዚ ንሱዳን ዝግበር ሓላል እዩ ጽድቂ ይኸማ ንሱዳን ዝግበር ኣብዚ ሕጂ ዘላቶ ሱዳን ዝግበር እቲ ዝበለፀ ስራሕ እዩ that's why ዝበዝሐ ኤርትራዊ ጉዳይ ናይ ሱዳን ጽቡቕ ልቢ እዩ ዘለዎ ሱዳን ኣይግብኦም እዩ እዚ ወሪድዎም ዘሎ ዝግብኦም ኣይኮነን ዝበሃል ግን the fact anyway ኢትዮጵያውያን ከምዚ ዝብልዎ ዘለዉ ግን ኣብ ዘበና ኣቢ ኣይኮነን ንዓኹም ሱዳናውያን ኣብ ቅድሚ 20 ዓመት ገለ ዝገበርኩምሎም ትማል ነዛ ኩርሲስ ዘለዋ ንዘወሓሰ ሻዕብያ ከጥፊ ዝፍትን ዘሎ ስለዚ ጥልመት ቀዳመይቲ ካርድናቱ እያ so this is not gonna ብዙሕ ነገር ለውጢ ከምፅእ ዝኽእል ከምዘይኮነ ምርዳእ የድሊ ካብኡ ቀፂልና አብይ አሕመድ ንህዝቡ ዘይሓሊ ንኻልእ ክሓሊ ይክእልኒ Successive interviews Prime Minister Abiy Ahmed did to local media, to first I think to Amhara mass media, and the second was to the interview came after a claimed landslide victory by the ruling Prosperity Party, to which the Prime Minister is the president. And yet he chose this highly choreographed interview with very distinct audience rather than a conventional victory speech or a national policy address, as is expected of a prime minister who just won a landslide, whose party just won a landslide victory. ዛዕባንታይ ዛረብለው እስኪ አብይ አሕመድ ኣብዚ ቀረባ ዝተገበረ ምርጫ ወይ እውን ኣትሊስት ዝተዋስኦ ናይ ምርጫ ብዓብይ ነጥቢ ከም ዝተዓወተ ላንድስላይድ ብልዎ ብግፍሕ ዝበለ ከም ዝተዓወተ ዝዝከር ኮይኑ ናይ ዓወቱ ዘረባ ከየስምዕ እንታይ ገይሩ ይብለው ንህዝቢ ኣምሓራ ብናይ ኣምሓራ ሚድያ ንህዝቢ ኦሮሞ ድማ ብናይ ኦሮሞ ሚድያ ብምግባር ነታይ ሃገር ኣብ ርእሲ ተገማሚዓቶ ዘላ ነምሓሩ ብቐጥታ ምስ ተጋሩ ክዋጉ ገይርዎ ምክንያቱ መሬትኩም ኣነ ሂበኩም ተጋሩ ክወስድልኩም ደልዮም ኣነ ንኣብ ጎንኩም ኣለኹ ተጋሩ ድማ ብቐደሙ ካብ ሃፀይ ዮሃንስ ጀሚሮም ኣብ ልዕሊ እዚ ህዝቢ ዝገበርዎ ኣይትረስዕዎ እንትኾኑ ኢሉ ብቐጥታ ኩናት ከእውጅ ዝኽእል ዘረባ ነገር ፈጢሩሎም ከይዱ ኣብ ኦሮሞ ከይዱ ድማ ብምሉእ ኢትዮጵያ ናትኩም እዩ እንኮላይ ናብ ኤርትራ ባሕረ ነጋሲ ዶ ባሮንቱ ዶ ዝበሃሉ እውን ናይ ኦሮሞ እዮም ተባሂሉ ኢትዮጵያ ሓዊስካ ኤርትራ ናይ ኦሮሞ ኪንግደም ከም ዝኾነ ተዛሪቡ ቀፂሉ ድማ ዲያሎግ ኢሉ ድማ ሕጂ እንታይ ይገብር ኣሎ እዮም ዝብሉ ዘለዉ ኣዲስ ኣበባ ናይ ኦሮሞ ንክገብራ ይፅዕር ኣሎ እንታይ መልእኽቲ ከመሓላልፍ ዝደሊ እንድሕር ኢሎም ፕሮፌሰር ህዝቅኤል እንታይ ዝብሎም ኣብ ከሎ ዲቫይድ ን ኮንከር ኢልካ ግዛዩ ነዞም ክልተ ሒዙ ነቲ ሃገር ሓዊ ክእትወላ ይብገስ ከም ዘሎ እዩ ዝንገር ስለዚ እቲ ንሪዮ ዘለና ብበዓል ኢንጂነር ይልቃል ዝዝረብ ዘሎ ዘረባ ካበይ መሰረቱ እንታይ እቲ ዕላማ ናቱ እንድሕር ኢልካ ኤግዛክትሊ መልሲ ካበይ ኢኻ ትረኽበሉ ፅምዶ እቲ እንኮ መፍትሒ ናይቲ ኩሉ ፀገም ምዃኑ አቅልሽን ሁሉ የሚቆጣጠር ነገር ነው ይሄ ዘመኑ ያመጣው አይደለም አልጎሪዝሙ በዛ ሁኔታ ውስጥ ለውስጥ እየገቡ በስሜት ውስጥ እየገቡ የሚኖሩበት እንጂ ራቅ ብለው ራሳቸውን አረጋግተው የምንሰራው ነገር የሚሆነው ነገር አሁን እኛ የምናደርገው ነገር ምን ያህል ነገሩን ይቆጣጠራል ምን ያህል ጥቅማችን ያስከብራል ብሓፈሻ ከም ትሪእዎ ዘለኹም እቲ ዘላቂ መፍትሒ ክኸውን ዝኽእል ኣብ ፅምዶ እዩ እቲ ህዝቢ ብምሉእ ብህዝባዊ ጉዕዞ ተኣሳሲሩ እንድሕሪ ከይዱ ጥራዩ ነቲ ኩነታት ክውድኦ ዝኽእል ዝበሃል ዘረባ ኣሎ ኦኬ ዘይተወድእ ሕቶታት ናይ ፖለቲካ ከም ዘሎ ፍሉጥ ግን ነዚ ብምትፍናን ኣይኮንካን ክትገብሮ ትኽእል ይብሉ ካልእ ለንቀነ ብተደጋጋሚ ኣብ ባእሲ ናይቲ ዞባ ዝቀላቀል ዘሎ ብዙሕ ግዜ ኣጀንዳ ናይ ባእሲ እናኾነ ዝመፁ ዘሎ ድማ ጀዋር እዩ ጀዋር ኣብዚ እዋን እዚ ብብዙሕ ቪድዮታት ቫይራል እናኾነ እዩ ዝመፅእ ዘሎ ሓንቲ ቪድዮ ግን ብተደጋጋሚ የውፅዋ ኣለዉ እሳ ድማ ጉዳይ ናይ ኤርትራ እዩ ተቋማዊ በሆነ መልኩ ሰላማዊ በሆነ መልኩ የሁለቱን ሀገራት ጥቅም ባማከለ መልኩ እስካልፈጠረ ድረስ የኤርትራ ሀገረ መንግስት ግንባታ አይጠናቀቅም የኤርትራን ሴኩሪቲ ትሬትን የሚያደርግ አስተላለፍ አዲስ አበባ ላይ እስካለ ድረስ ኢትዮጵያ ውስጥ ሰላም ሊሆን አይችልም የኤርትራና የኢትዮጵያ ሰላም ኢንተርዲፔንደንት ነው የኢትዮጵያና የኤርትራ ኢኮኖሚ እድገት ኢንተርዲፔንደንት ነው ልትለየው አትችልም ይሄ ለዚህ ነው ብዙ ጊዜ ይሄን ከኤርትራ ጋር ስፔሻል ሪሌሽንሽፕ ነው ሊኖረን የሚገባው ጎበዝ ዘዘረባ እዚ ሕጂ ኣብ ካልእ ግዜ ብፅቡቅ ክትንትና ትኽእል ኢኻ እንታይ ዝብል ዘሎ ኤርትራ ምስ ኢትዮጵያ ዘለዋ ሽግር ብፅቡቅ ክሳብ ዘይፈትሐት ከም ሃገር ንክትቀውም ኣዝዩ ከብዳ ይብል ኣሎ ሃገር ኤርትራ ንምህናፅ ከቢድ ይክኸውን ከምኡ ድማ ሕቶ ናይ ኤርትራ ኣብ ኢትዮጵያ ኣብ 4 ኪሎ ክሳብ ዘይተፈትሐ ኢትዮጵያ እውን ብሰላም ክትነብር ኣይትኽእል እያ ስለዚ ቁጠባ ናይ ኤርትራን ኢትዮጵያን ናሓትሕዱ ዝተኣሳሰረ ስለ ዝኾነ ሓንቲ ብዘይቲ ሓንቲ ክትነብር ኣይትኽእልን እያ ስለዚ ኣብ መንጎ ኤርትራን ኢትዮጵያን ፍሉይ ርክብ ፍሉይ ዝምድና ክህሉ ኣለዎ ዝብል ብኸመይ እዩ ይብል ኣሎ እዛ ዘረባ
ሕልፍ ክትብል ክትሰምዓ ከለኻ ፅቡቕ ዘረባ ይመስል ምክንያቱ ብብዙሕ ብባህሊ ብገለ ባህልታት ንተኣሳሰረሉ ኣለና ናይ ሃይማኖት ምትእስሳር እውን ኣሎ ገለ መለ ነዚታት ሓዊስካ የስ ስፔሻል ሪሌሽንሽፕ ፅቡቕ ምኾነ ንብል ግዳ ሓቂ ቅርቢ ኢልና ክንሪኦ እንተኮይንና ንሱ ኢትዮጵያን ኤርትራን ዝብሎ ዘሎ ድራማ ኤርትራ ምስ ሱዳን ኤግዛክትሊ ደ ሴም ኢንተርኮኔክትድነስ እዩ ዘለዎ ኤርትራ ምስ ሱዳን ልክዕ ከምቲ ኤርትራ ምስ ኢትዮጵያ ምስ ኤርትራ ዘለዎም ኮይኑ ዝስምዖም ኤርትራ ምስ ሱዳን ተመሳሳሊ ዝምድና እዩ ዘለዋ ህዝባዊ ይኹን ሃይማኖታዊ ይኹን ብኩሉ መንገዲ ታሪካዊ ምትእስሳር ኣለና እቲ ዘረባ ጀዋር ንምንታይ ከምዚ ይብል ኣሎ እንድሕር ኢልኩም ነቲ ብመሰረት ናይ ተንክል ኤርትራ ልውላዊት ሃገር እያ so there is no special relationship with us we are an independent sovereign state ኤርትራ ልኡላዊት ሃገር እያ እንድሕር ኢልና ካብኡ ሓሊፍካ ናይ ኩስቶ ምስ ኩስቶ ተጠናኒጉ ዝበሃል ሕቶ የለን ኤርትራ ልኡላዊት ሃገር እያ period እጂ ምስ ኢትዮጵያ ዝምድና የድሊ ዶ yes so is ምስ ሱዳን ወላ ምስ ጅቡቲ እታ ዘረባ ግን ናይ ጥዕና ዘረባ ኣይኮነትን እዚኣ ክትንቀቑላ ኣለኩም we don't need a special relationship with Ethiopia special relationship ልዕሊ ኩሉ ድማ እቲ special relationship ንምዕባልን መጻኢን ኤርትራ ኣብኡ ክምርኮስ የብሉን እዚ ማ ሓደጋ ይንዓና ንስኻትኩም ባዕልኩም ትፈልጡ ኤርትራ ግን ኣብ ኤርትራውያን ጥራይ ትምርኮስ ሃገር ኢና ንደሊ እምበር ፍሉይ ዝምድና ናይ ኢትዮጵያ ንህላወ ናይ ኤርትራ ምልክት ሕቶ ዝትቶ ኮይኑ ደን ልኡላውያን ሃገር ኣይኮናን ማለት ኢና ስለዚ እዚኣ ብዙሓት ሰባት ለንቀነ ነዚ let's say እስከ ኣብ ናብ ዜብ ነስግሮ ሓይልታት እስከ ሓዚ ሎም ምፅራሕ ክወፅእ ኮይኑ ዝወፅእ ሓድሽ ነገር የለን ያው ጥምረት ከም ዘሎ ዘረጋግፁ ዝኽእሉ ብርክት ዝበሉ ሓበሬታታት ወፂኦም ካብ ኩሎም ወገናት ማለት እዩ ካብቶም ኣብ ጥምረት ኣለዉ ዝተባሃሉ ኣካላት እዚ ጥምረት እዚ ከም ዘሎ ዝወፁ ነገራት ኣሎ ንኣብነት ዘመነ ካሴ ሕዚ ኣብ ሶም እዚ ዝሃቡ ቃለ ማሕተት ነቲ ስርዓት ሙሉ ንምውጋድና ንቃልስ ዘለና ዝብል ሓሳብ ቀሪቡ ነይሩ ፀገማት ክፍታሕ ዝኽእል ስርዓት ተወጊዱ ጥራሕ እዩ ናብ ዝብል መደምደምታ እዩ ተሓሳቡ ካልኣይ ኣብ ሶም እዚ ጀዋር መሓመድ ኣብ ርእዮት ዘቕረቦ ሓሳብ ነይሩ ብርክት ዝበሉ ነገራት የልዒሉ ግን ካብኣቶም ንኣብነት ብዛዕባ እቲ ንሕዚ ዘልዕል ናይ ምክክር ኮሚሽን ዘልዕሎ ነገር ኣሎ ብዛዕባ ጥምረት ዘልዕሎ ነገር ኣሎ ኣብዚኦም ዘለካ ሓሳብ እስቲ ክስምዕ ፅቡቅ ኣብ ክልተ ከፊልና እንተረኣናዮ ፅቡቃት መስለኒ እዚ ሓደ እቲ ጥምረት ካብኡ ጀዋር ኣብቲ ጥምረት ዘልዕሎ ሓሳብ ከመይ ከም ዝረአዮን ከመይ ክንጥምቶን ተለዓልና ፅቡቅ እዩ እቲ ጥምረት ናብ ክሽፈነሉ ዘይኽእል ደረጃ በፂሑ ዳርጋ ዜና ዘይኮነሉ ማለትስ ኦልሬዲ ናብ ውጅነት ዝበፅሐ ካልኦት ዓለም ለኻዊ ሚድያታት እውን ትኩረት ሂቦን ዝትንትናሉ ኣብቲ ጥምረት ኣለዉ ዝበሃሉ ኣካላት እውን ከም ዘሎ ዝገልፅሉ ደረጃ በፅሑ እዩ ስለዚ ዜና ክኸውን ዝኽእል እቲ ጥምረት ብዝርዝር እንታይ ክገብር እዩ ተጣሚሩ ዘሎ ዝብል ጥራሕ ዜና ዝኸውን ይሕዚ ዝመስለኒ ኣብ ምንታይ መሰረት ገይሩ ካብቶም ዓበይቲ ግራንድ ኣጀንዳ ናይቲ ጥምረት እንታይ እዩ ጀኖሳይዳዊ ስርዓት ብልፅግና ምድምሳስ እዩ ሓደ ግራንድ ኣጀንዳ ዝኾን ዘሎ ማለት እዩ ከትሕቲ ዝኾኑ ኣጀንዳታት ኣሕዲርካ ነዚ ህዝቢ ኢትዮጵያ ናይ ህልውና ሓደጋ ምንጭ ኮይኑ ዘሎ ስርዓት ምውጋድ ዝብል በቲን በዚን ብዕሊ ዝዝረብ ዘሎ እዩ ስለዚ እቲ ጥምረት ዳርጋ ፓብሊክ ዝኾነሉ እዩ ኮይኑ ዘሎ ሰው ዜና ዝኸውን ከምቲ ዝበልካ እንታይ ዝርዝር ነገር ሒዙ ዘሎ ዝብል እዩ ናይቶም ካልኦት ኣካላት እውን ኣብዚ ጥምረት እዚ የገድሸና እዩ ዝብሉ ሓይልታት እውን እቲ ጥምረት ኣሎ የለን ዘይኮነስ እቲ ጥምረት ንኢትዮጵያ ከመይ እዩ ክቐፅላ ዝኽእል ምሳና ዝህልዎ ርክብ ከመይ ዝበለ ርክብ እዩ ክፈጥር ዝኽእል ዝብሉ ነጥብታት እዮም ዘልዕሉ ዘለዉ ግልፅነቱ መን ከዩ ዝመርሖ ኣብ ናይ ዲሞክራሲያዊ ኩነታት ኣብ ናይ ኢኮኖሚ ናይ ቁጠባ እንታይ ዓይነት ኣጀንዳ ሒዙ ክመፅእ ይኽእል ዝብል እዮም ዘልዕሉ ዘለዎ እምበር እቲ ጥምረት ኦልሬዲ ናብ መሬት ከም ዝወረደ ንሶም እውን ቅቡል ዝገበሩ እዮም ማለት እዩ ስለዚ ናይ ጀዋር ሓሳብ እውን በዚ መፅእ እዚ እንተረኣናዮ ፅቡቅ መስለኒ ኣነ እቲ ዘረቡ ክከታተሎ ሞኪረ ብዙሕ ነጥብታት ዘልዕሉ እዩ ብጣዕሚ ብዙሓት ዝርዝራት ዝበሃሉ ነጥብታት ዘልዕሎም ኣለው ግን እቲ ቀንዲ ነገር ጀዋር መን ኮይኑ እንታይ ኮይኑ እንታይ ደልዩ እዩ ነዚ ቃል መሕተት እዚ መፅኡ እንታይ ክሕልፍ ከይደልዩ ዝብል እቲ ቀንዲ ነገር ዝመስለኒ ብዙሕ ግዜ ስለዚ ኣነ ከመይ እየ ተረዲኡ ጀዋር ናቱ ጥራሕ ሓሳብ ሒዙ ከም ዘይመፀ ኣብቲ ጥምረት ዘለዎ ኮንሰርን ካልኦት ምስኡ ዝሰርሑ ኣካላት ማለት ናይ ምዕራብ ክንብሎም ንኽእል ኢና ብግልፂ ብሽሞም ንምፅዋዕ ናቶም እውን ኮንሰርን ተሸኪሙ ከም ዝመፀ ሓደ እቲ ዘልዕሎ ዝነበረ ማለት እዩ
ቢካውዝ ንሳቶም ብዝተፈላለየ መንገዲ ስለ ዘለልዎ ማለት እንታይ ኢሉ እቲ ጥምረት ሲ ዕንቆቱ እንታይ እዩ ዘትዩ እንታይ እዩ ዝብል ኢትዮጵያ ከመይ ክገብራ እዩ ዝደሊ ዝብል ዘልዕሎም ኮርኮርቲ ዝኾኑ ነጥብታት ኣለው ዘን ሚሊተሪ ዶሚኔትድ ከይኸውን እውን ዘልዕሎ ስግኣት ኣለዎ ማለት እዩ ፖለቲካ ቅድም ኣለዎ ሚሊተሪ ከዓ ብዙሕ ግዜ ምሽጥራዊ ስለዝኾነ ምሽጥር ክንረክብ እውን ኣይከኣልናን ዚ ዓይነት እዩ ሶ ሎጂካሊ ነቲ ጥምረት ከም ዝቕበሎ እኳ እንተገለፀ እቲ ጥምረት ግን ብስግኣት ከም ዝሪኦ እቲ ጥምረት ክምልሶም ዝግብኡ ግልፂ ክኾኑሉ ዝግብኦም ነጥብታት ከም ዘለዉ እዛ ዘረባ ንጀዋር ሓደ ካብቲ ዓብዪ ኣጀንዳ ኣግቢርዎ ዘሎ ኣብቲ ጥምረት ወይ እውን ኣብቲ ፅምዶ ንሪኦ ዘለና ናይ ኦሮሞ ቦታ እንታይ ክኸውን ዝብል ዓብ ሕቶ ስለ ዘሎ እዩ ምክንያቱ ኣብቲ ዝረኣናዮ ናይ ፅምዶ ሃዋህው ወይ እውን ኣብቲ ፒክቸርስ ዝወፀ ነቲ ናይ መን ኢኻ ትብሎ ነዚ ናይ ኦሮሞ ወይ እውን ኦላ ብትክክል ክገልፅ ዝኽእል ወይ እውን ክውክል ዝኽእል ኣብቲ ፅምዶ ስለዘይተራየ it's going to be concerning ምክንያቱ ብኸመይ መንገዲ እቲ ኦሮሞ ዝበሃል ህዝቢ ብርግፅ ብዓቢ ተበዲሉ ዘሎ ይሱ እውን ኣብዚ ፅምዶ እዚ ብኸመይ ክውከል ንዝብል ሓደ ካብቲ ዓብ ኣርእስቲ እዩ ስለዚ ኣብዚ ክትሪኦም ከለኻቶም ካልኦት ሙሎም በቦቶም ሒዞም ክህልው ከለዉ እቲ ኦሮሞ ዝበሃል ብኦላ ወይ ብዝኾነ ይኹን መንገዲ እውን ናቱ ውክልና ስለዘይተራየ ዘሎ እቲ ኣብይ ኣሕመድ ንዕኡ ከም ፖለቲካ ተጠቂሙ ኣንፃርካዮም ኩሎም ዝመፁ ዘለዉ ዝብል ዘረባ ንኸይገብር ይበዓል ጀዋር ተዓዲሞም ደማ ይተዓደሙን ኣብቲ ፅምዶ ክኣቱ ተሓቲቱ ድ ኣይተሓተተን እሱ ንካልኦት ነቶም ገበርቱን ሓደግቱን ዝምልከት ኮይኑ እቲ ናይ ጀዋር ዘረባ ዝለዓለ ሬሌቫንስ ወይ እውን ኣገዳስነት ክረክብ ዝኽኣለ በዛ ዓይኒ ክረአ ስለ ዝጀመረ እዩ ስለዚ እዚ ኣገይን ብዙሕ ኣከራኸርን ኣዛራብን ኣርእስቲ ኮይኑ ይቐፅል ኣሎ ምስ ግዜ ድማ ክንሪኦ ኢና ናበይ ክዓልብ ከመይ ክኸውን መወዳቱ እንታይ ክመስል እዩ ንግዜ ዝግደፍ ክኸውን but this is also another very crucial aspect በብዙሕ መንገዲ ተፈላለየ ትርጉም ዝወሃበ ዘሎ ኣርእስቲ ስለዚ ነዚ እውን ኣቃሊልካ ክትሪኦ ኣይትኽእልን ኢኻ ኣብዚ ሕጂ ዘሎ ማለት ካልእ እቲ ኣብ ኢትዮጵያ ዝካየድ ዘሎ ድራማታት እውን ነፍሱ ዝኻለ መዓት ሓሸውየ እዩ ዘሎ ኣብዚ እዋን እዚ for example ሓደ ካብቲ ንሪኦ ንሰምዖን ዘለና እዚ ናይ ፅምዶ እዚ ፅምዶ ለንቀነ ምስዚ ኣብያ ዓንቶባ ኣካይድዎ ዝበልክዎ ከነተሓዞ ህዝብታት ትግራይን ኤርትራን ዘሎ ርክብ ብምጥንኻር እቶም ህዝብታት ዝበህግዎ ልምዓትን ሰላምን ንምርጋፅ ብዕቱብ ክንሰርሕ ኢና ኢሉ ምምሕዳር ዞባ ምብራቕ ትግራይ እቲ ምምሕዳር ነዚ ዝገለፀ በዓል ማርያ ኣብ ከተማ ዛላንበሳ ብዝተፈላለዩ ምድላዋትን ትበዓል እዩ ገብረ እግዚአብሔር ገዳሙ ከም ስዕብ ካቅርቦ እዩ ብድሓን ከኸዋይ እንዳሹም ሽመጃናን ብሓፈሻ ድማ ካብ ንእስ ዞባ ሰንዓፈ ዝመፁ ኤርትራውያን ካብ ወረዳ ጉሎ ምኽዳን ከተማ ዛላንበሳን ዝተዋፀፁ ነበርትን ብሓባር በዓል ማርያ ኣብ ከተማ ዛላንበሳን ተብዕልዎም ሕጂ ምዚ ትሪእዎ ዘለኹም ናይ ፍልሰተ ማርያም ህዝቢ ኤርትራን ኢትዮጵያን ብፍላይ ህዝቢ ኤርትራን ትግራይን ድማ ኣብቲ ከባቢ ዶባት ዘሎ ብሓደ ከምዚ ኢሉ ክሕጎስ በቲ ክትርኢ ፀኒሕካ ግምጥል ኣቢልካ ድማ ንፅባሒቱ ዘሎ መዓልቲ ብልፅግና ናይ ድሮናት መጥቃዕቲ ኣካይዱ ክትሰምዕ ከለኻ እዚ ከምዚ ዝተባት ፍልይ ዝበለ ነንበይኑ ኣርእስታት በጋጣሚ ዘጋጥም ዘሎ ጌርካ ክትወስዶ ይትኽእል ኢኻ ነቲ ፅምዶ ንክብትኖ ከቢድ ፀቕጢ ይገብር ከም ዘሎ ኢና ንርኢ ዘለና እዋ ብትክክል ስለምንታይ ዳ ኣብኡ ዘይገበረ ብድሮን ክትብሉ ትኽእሉ ኢኹም ግን እቲ ሕቶ እቲ ዓውደ ኩናት ሕጂ ብሰሜን ዘይኮነ ብደቡብ ናይ ትግራይ እዩ ክጅምር ዝበሃል ዘሎ ስለዚ እዚ ንሪኦ ዘለናን እቲ ኣብ ፅምዶ ዝርአ ዘሎ መንፈስን ንኣብይ ኣሕመድ ካብ ቁፅፅር ናቱ ወፃኢ ከይድ እዩ ኣፈራሪሁ ገለ ገይሩ ነዚ ፅምዶ ናይ ህዝቢ ክበትኮ ይደሊ ነይሩ unfortunately ኣብዚ እዋን እዚ እዚ ፅምዶ ዝበሃል ጠቕላላ ክትቆፃፀሩ ኣብ ዘይትኽእል ደረጃ በፂሑ ኣሎ እቲ ዶብ ዘሎ ህዝቢ ግዳ ሓቂ ካብቶም መንግስታት ንላዕሊ ነቲ ሰላም ይደልየ እዩ እቶም መንግስታት ተፈላለየ ዕላማ ክህልዎም ይኽእል እዩ እቲ ዶብ ዘሎ ህዝቢ ግን ብዋጋ ናይቲ ኩናት ብቐጥታ ዝኸፍሎ ሓደ ግዜ ዘይኮነ ድማ ንነዊሕ እዋን ዝኸፍሎ ዝነበረን ዘሎን ስለ ዝኾነ እዚ ሰላም እዚ ክፈርሰሉ ይደልን እዩ ኣይሆፕ ድማ ኣምላኽ በቲ ናቱ ሓይሊ ነዚ ህዝቢ እዚ ነዚ ጀሚርዎ ዘሎ ሰላም ዘላቒ ሰላም ክገብረሉ ኢትስ ኖት ፖለቲክስ ፖለቲካ ጥራይ ኣይኮነን እዚ ጉዳይ እዚ እዚ መነባብሮ ናይ ህዝቢ እዩ
day to day life معلتاو هيوت ناي زيغاتات ምራቕ ኣይተ ሃይላይ ገብረ ማርያም ኣብ ዘስምዕዎ ዘረባ ኣብ መንጎ ትግራይን ኤርትራን ተፈጢሩ ዘሎ ጽምዶ ቀንዲ ዕላሙ ኣብ መንጎ ክልቲኦም ህዝብታት ሰላምን ልምዓትን ንምርጋጽ የምስበሉ ሓበራዊ ሓደጋ ንጸላእን ንተጓንፍ ድማ ሓቢሮም ክምኩት ግድን ይኸውን ኢሎም ህዝቢ ትግራይን ኤርትራን ናይ ሓባር ታሪክ ባህልን ኣማጻጻን ዘለዎ ህዝቢ እዚ ጥራይ ኮነን መጻዕዱላት እውን ሓደ ይዘብሉ ኣይተ ሃይላይ ነገር ግን ብፍቕርን ሰናያን ክልቲኦም ህዝብታት ጓሃዝ ስሙዕ ኣካል እንተሃልዩ ደላይ ሰላም ዘይኮነስ ኣብ ህውከትን ኣግርግርን ዝነብር ሓይሊ ጥራሕ እዩ ዝኸውን ኢሎም ኣብቲ መድረኽ ዝተረኸቡ ተጋሩን ኤርትራውያንን ኣብ ዘመሓላልፍዎ መልእኽቲ ድማ ክልቲኡ ህዝቢ ሓቢሩ ብሰላም ከይነብር ብሰንኪ ፖለቲካዊ ፍሕፍሕ ከፍለ ዘይግባእ ዋጋ እናኸፈለ መጽኡ ይድሕር ምባል ሕዚ ግን ተጀሚሩ ዘሎ ሰላም ብምዕማቕ መጻኢኡ ኣብ ዘለምልሙ ዛዕባታት ሓቢር ክሰርሕ ተሓሳሲቦም ከምዛ ንሪኦ ዘለና ኢና እዚ ህዝቢ እዚ ሰላም ጀሚሩ ዘሎ መመላእታ ዝረኽበሉ ውግየሩ ዝቕፅለሎ ዕድል ይፍጠረሉ ጥራይና ንብል ንቐፅል ናብቶም እንዳ ተዋስኦ ንፅርት ክትከውን የዛረብኩ ኣለኹ ንኣን ከይድና ከምኡ ሓሳብ ዘርገ ጌርካ ናይ ሓሳብ ፍልሊ ነዚ ግንባር ዘይድግፍዎ ንሓሳብ ፍልሊ ዘለዎም ሲኮሙ ትነጥብዎም ገለ ኣነ ዕቡዳይ ክሓ ዘለይ ኣብዛ ግንባር ካብ ንፍልስና ክቲ ናይ ሓሳብ ፍልሊ ዘለዎ ሰብ ኣይ ናይ ሓሳብ ፍልሊ ዘለዎ ሰብ ንዓኻ ረሲዑ ናብቲ ናይ ሓሳብ ፍልሊ ዘለዎ ሰብ ንዓኻ ረሲዑ ሲ ካሊእ ዝገብር እንታይ ማለት እዚ ቃልሲ እዚ ንስኻትኩም ዝመስረትኩም ኣይኮነን ይጅምር ከሎ ብርጌና ሓመዱ ዓጆምላት በዓል ዋዜማ ዝጀመሩ ወይ ንስኻትኩም ዋጋ ዝኸፈሉሉ ቀሊል ኣይኮነን ካብ ዋጋ ምኽፋል ገሌና ንሃድም ነርና ሲ እቲ ዋጋ ዝኸፈሉሉ ሕጂ ኣብ ቅድሚ መፂና ተቆበር ጌርና ሲ ከምዚ ባዕልኻ ዝመስረትካ ባዕልኻ ኖ ባዕልኻትኩም ደኣሞኒ ኣብ ብሩ መፅዕ ኮን ነርኩም መራሕቲ ኮይንኩም ሓራይ ዘይ ሓላፍነትና መራሕቲ ኢሎም ከዓ ካብኡ ኣሊሙኹም ኣይኮነን ንሱ ትሪእዎ ተሓኪ እዚ ብርጌና ትሪእዎ ኣለኹም ደባሲ እዚኣቶም እዮም እቶም ነዚ መስኪን መንእሰይ ቤላ ገይሮም ዝፃወትሉ ማለት እዩ ኣጆኻ ኢሎም ኣብ ሓዊ ጠቢሶም ሎሚ መማሊኦም ፈልዮም ሓደ ዘዋፅኡ መንገዲ ሒዙ ዘዋፅኦ ክብለኩም ከለዉ ኣብ ፖለቲካ ዘዕውቶ ዘይኮነሲ ነዛ ረብሓናቱ ነዛ ጅባናቱ ዘገልግሎ ዝበሎ ኣጀንዳ ሒዙ ክኸይድ ኢና ንሪኦም ዘለና እዛ ፊልም እዚኣ እዛ ሓንቲ ግናይ ተዋስኦ እንድያ ጀስት ናይ ብሓቂ ደገርማካ ግን ኣብ መወዳእታ ከምዚ ክኸውን ምዃኑ ፍሉጥ እዩ እቶም እቲ ዝዛረብ ዘሎ ዘይኮነ እቶም ሰለስተ ትሪእዎም ኣለኹም ጊቭ ደም ሰም ታይም ንሓትሕዶም ክበሃልዑ ክጅምሩ እዮም ሰለስተ እዮም እቶም ብሓደ ኣለና ዝብሉ ዘሎ ማለት እዩ እቶም ኣዲስ ኣበባ ከይዶም ዘሎ ኢትስ ጀስት አ ማተር ኦፍ ታይም ሰለስተ እዮም ንሓትሕዶም ክበሃሉ እዮም እንተው ሓደ ክልተ ነቲ ሓደ ክበልዕዎ ክጅምሩ እዮም that's the nature of this thing ካብ ዓብይ ንላዕሊ ፊልተር እናኾነ እዩ ዝኸይድ እቶም ናይ መወዳእታ ተበለፅትን እዮም ተሪፎም ዘለዉ ንሳቶም ንባዕሎም ድማ ትበለፅ ንባዕሉ ፀገም ስለ ዝኾነ ኣብ ናሕትሕዶም ክባስ እዮም we have seen this again and again and again and again ይዋዮም ነዚኦም ኣነስ ይርኢ ነይረ ዓበይቲ ሰባሲ መሪሕኩም ዓዲ እትውና ዝብልዎ ኣነስ ብጥዕኖም የጠራጠር ነይረ ሕጂ ግን ጥርጥር ዘይኮነ ትኽክል እዩ ነዚኦም ኣሚኑ ዝኸደ ነዚኦም ኣሚኑ ኣብ ሓዊ ዝኣተወ ጎሲሙ ጥራይ because these people are selfish ናቶም ረብሓ ኣብ እንዳ ሸይጣናት እዮም ከብዶም ክመልኡ ዝኽእሉ ሰባት እዮም ንኽንደይ ከስንሖም እዩ ንግዜ ዝግዳፍ እዩ ግን ኣገይን ኣብ ሚድያ ስለ ዘለኻ ናይ ግድና ይኮንካ ንህዝቢ ቁማር ናእተኻ ክትነብር you can do the right thing ናብነት ድምልስ ዘሎ ሕጂ he's doing the right thing እዞም ሰባት እዚኣቶም ሓደጋ ምዃኖም ነቲ ሃገር ነቲ መንእሰይ ሓደጋ ምዃኖም ይነግራሉ እንተወሓደ እዚኣ ፅብቕቲ ነገር እያ ምክንያቱ ኣብ መወዳእታ ጀስታ ነዚኦም ሰባት እዚኦም ተኸቲልካ እንድሕር ከይድካ ሓደ እቲ ኣብ ሚድያ ዘሎ ሰብ ፍሉጥ እዩ ቦታ ክህልዎ ኣይኮነ እዚኣቶም ኣገይሮም ክቕሕሙ እዮም ማልያ ቀይሮም ሽም እናቀይሩ ኣብ ካልእ ክቀይሩ እዮም ንካልእ ድራማ ገብሮ እዮም ዓበይ እንድሕር ኣጀንዳ ወሲኹሎም ሜቢ ናብ ሶማል ገፆም ወይ ዝኾነ ዝህቦም ተሎ ወይ ናብ የመን ገፆም ክቕፅሉ እዮም ብካዝ ብትግራይ ጀሚሩ ናበይ በፅሒ ለ ትጉዕዞ ትሪእዎ ኣለኹ ኣብዪ ኣሕመድ ድማ ንባዕሉ እውን ኣብታ ኩርሲ ንክንደይ ከም ዝፀንሐ ይፍለጥኒ we'll see what happens ፈጠርቲ ይኮንኩም ቴክ ኦቨር ኢኹም ትገብርዎ ዘለኹም ፃወትሉ ኢኹም ዘለኹም ትላገፁሉ ኢኹም ዘለኹም እዚ ቃልሲ እዚ ዋጋ ዝኸፈሉ ዋጋ ህይወት ዋጋ ኣካል ምግዳር ዋጋ ይዋእዩ እቲ ዋጋ ዝኸፈለ ጥራይ ኢኻ ትብል እምበር እዚኣቶም ከምዚ ክኸውን ከም ዝኽእል ኩሉ ሰብ ፈልጥ ነይሩ እንታይ እቲ ጉዳይ ኤርትራ ካብዚኣቶም ተጋርዮም ዝፈልጥዎ ኤርትራ እውን ከም ሃገር እውን ኣይቕበላን ከም ሓንቲ ሉዓላዊት ዓዲ እውን ኣይቕበላን ፈጢርዋ ዝብሎ እውን ንሕወሓት ወይ ንኢህወደግ ፈጢርዋ ዝብሎ ዘሎ ሕዚ ትሪኦ ሓደ ዘረባታት እውን ብግልፂ ምዝራብ ሕጋዊ መንግስቲ እንተይሓሱስ ኤርትራ ፈጢሮም ኤርትራ ዝበሃል ኤርትራውያን ስለምንታይ ኣንፃር ኣቢ ይኸዱ ኣለዉ
ካብ ምክትል ፕሬዚደንት ናይ ትግራይ ኣማኑኤል ኣሰፋ ዝበለፀ ሓበሬታ ክትረክብ ትኽእል ኢኻ ኤርትራ ንተጋሩ ደንጊፃ ኣይኮነትን ኣንጻር ኣቢ ወይ ነዚ ኩነታት ትኸዶ ኣላ በመጀመሪያ ንኤርትራ ከጥፊ ኢሉ ስለ ዝተበገሰ ነፍሳ ክትከላኸል ስለ ዘለዋ እዩ millions of lives and livelihood that's the desert locust. And imagine a single swarm can consume about 35,000 people's feet a day. 35,000 people's feet can vanish overnight, live in communities vulnerable and desperate. So I came up with a artificial intelligence project that provides early warning. You know, if the desert locusts reach the flying stage, if they start swarming, then that's devastation, that's catastrophic. So using early warning. كم تريوا زلهم زيا قوقع زخونت قالنا حفتنا كبيرترا أبناء حرشة كونفرنس ويكاسامي تغيير زنبرة بي artificial intelligence تقيمو ني زخوني قلنا بالع ونعم بدأ بكر خالك تكم زخل برنامج مع بيليات ولدلا in fact غير مكم إذا عينت فتراونة نيرترا زيادة زكدسة زحبروم قالنا كم زعينت بلوز حسابات كبيرترا مزوج زندينا نسمعهم تسفى نقبر زد الله عقالو برقيبو نابايتا نغترقم دقف نغتركب من البعض كاتم انجو تاتا او زلو مسحرشا يو اندي بدي قاله رقيبهم تصدق فوات بغيو مهنياتو كم دي حسابات كمزي بلوز حسابات يمتسمو كم تزد اللي ابايتا كترقم سي اي تريوني We can detect the early signs of desert locust and we can be proactive in the way we take care or we handle desert locusts. Generally, when we see the most developing countries, most of the world, most constraints are opening for new markets and costing will be slow. But in Eritrea, production of earthworms and vermicomposting is a new science. Therefore, then أولاد كريتيان تريمون زنا حواتنا they're brilliant. There is no doubt زين سبازياتن نفعات كم زخنا نزي منفعات زي إيرترا زخفلت كفيلة أفتح عدكوف كتبلو تراي تمهللو تم كتمللو تقولو تمهللو تم تلو واحد قبرو تقولو قبرو انت زي عملت زي بزي حد كندما أجوغن كنادي نحن بلن ولا أحواتنا ونتردعنا أجوغن عدنا عهات كنيا حجر من يسيز وزسكرا لذي ساعات كن تروح أفتح بيت كونفرنسات ساتف هالغن stay on course ساعاتكم تهجرنا عقم يتبزلا دقزر لسب أجوغن كبلكم يوم أبغنهم كخونيو. But at the end of the day, the country is for you. حجر مرحنتنا تانا عهاتكم يتبزلو ساعاتكم هم بايتا زلهم. سلزي نزيان حواتن دك حابوتاتن وينتفلت وانت اللهم تبابعوان because كم زوم عين brilliant سواتي زي زلي ايرترا. على هذا جزء you know أبزوع جزء ندك نستيو على هذا جزء زي تشمي بلو sexism يبلو يعني دك نستيو سي أبناي fashion show أب فيلمي أب قلنا ملتراي زدف أنسب كم زلت فلتي خبت there is this component also the genuine زخنة حنقولن تتكي من غميت كم تأخلوا ورما we need زأكل دقفن supporting كنبالنا I hope زين ذاك نسيو زين بما عدت طويلا نزل لهم فلتت نبز مسؤولدو كسجران نتاجر كركبان تصفان قبرنا نبلدلنا كتيلنا نبتها وانا ويتسل حفتنا سنيت. So ladies and gentlemen, please welcome Eritrea. Imagine someone in a wheelchair. Do we expect them to reach the top of the building by climbing stairs? Of course not. We build elevators. Because the goal was never the stairs. The goal was reaching the top. The same applies to a child who learns differently. That child is not incapable. They just need a different way up. Greetings. أتم سبات إذا سبزيا ترى سبا يكونت. I'm really sorry. I mean, سنيت إيرترايس لزغنا تراي كنا نغزلنا. She is so wise. لبونا ناتا مودا درتي مدارك تيبلو نامين زينا فاشن شوك ويكا زينا يصباغا قال خطرو خلا ولا جاب صباغا ينبر. It's brilliant. I mean, هلو خوني قنا never focused on this. أيه بزوج تقدي سزريو برنامجات يكون. But I think she is so wise. زعبان تاي تزارب الله. مبزحت جزء سبسي. كتحتن العلاقة خيد نخيد إسكالا يزدليو. إذا إسكالا أبنس أتاد السرعة مبزحت جزء أبجمت نمنا يتوني. ني سنكلنا زلون سبات. elevator ويكاتي ليفت كسرح كله لمن تاي تسريو. إسكالا مدى يبود عمبر نسي يكون أنتي كتجبر زلك بيوت. سلزي كمتي إسكالا خن كيت كلا ناسون كلات كدي يبوا شجر زخانهم زنبرة
እሞ ሊፍት ምስ መፀ ንሳቶም እውን ኣብታ ሊፍት ኣትዮም ክድይቡ ዝኽኣሉ ልክዕ ኩሉ ግዜ ኣገባብ ኣመሃራ ኣገባብ ኣተሓጋግዛ እውን ነቶም ህፃናት ነቶም ንኣብነት ናይ ዳውን ሲንድሮም ገለ ዘለዎም በቲ ንዕዖም ዝምጥን መንገዲ ተምሂርካዮም they can also get to the top እያ ትብል ዘላ እዚ ድማ ተራ ዘረባ ኣይኮነን እዚ ናይ ነዊሕ ተመክሮ ዘለዎ ኣብ ሂወት እዩ I mean I don't know how old she is but she is so wise ኣዝያ ለባም እያ እጂ ከመይ ኤርትራውያን በዛ ፅብቕትን ለባምን ንኻ ፅቡቕ ልቢ ዘለዋ I think ብስቶሪ ወይ ከዓ ብዝሓለፈቶ መድረኽ ተዝኮይኑ ንስኒት ክወዳደራ ዝኽእል ዘሎ ይመስለኒ በረገይ እቲ ኩነታት ካብኡ ዝቕፅል እዩ ብዛዕባ ኤርትራ ዝበለቶ ካስምዑ ለይ Miss Julia, Miss World Organization, my fellow national ambassadors. I am Sinit Hatta Abtawaldamedhin, the very first Miss World Eritrea. I come from a country where we gather around the same tray and share food as one, where someone may even feed you by hand as a way of saying, you belong here. I carry this hidden gem of the Red Sea into Miss World for the very first time. Just a sec. So, ladies and ሓፂር መልእኽቲ ኩለን ተንቃላት ድማ ትርጉም ዘለዎን በቲ ሓደ ናይቲ ሓፍታ ትገብሮ ዘላ ዕላማ ናብ ዓለም ኣብ ውሽጢ 20 ሰከንድ ዘይኮን ዝዓበየ መልእኽቲ ኣመሓላሊፋ ቀፂላ ድማ ብዛዕባ ኤርትራ ካበይ ከም ዝመፀት ክብርታት ናትና ተኣኪብና ንበልዕ ኣብ ሓንቲ መዓዲ ንበልዕ ንሓትሕድና ንኮላለስ ንሓትሕድና ተፀዋዊርና እንኸይድ ፍልይቲ ዓዲ ከም ዘላትና ድማ ቤላ ጌራ ብልዓቶም I think she's unique in many ways I hope እዚ ናብኡ ምህላዋ ናብ ካልእ ነገር ከይዱ እውን ኣብ ሂወታ ዕውት ትኽትከውን ኢንፋክት ኣብ ሂወታ ብዙሕ ብድሆታ ዝሓለፈት እያ ኣብዚ እውን ሓደ ኣብ ገለ ራንኪንግ ፅቡቅ ትኸይድ ከም ዘላ and events in their very first Miss World. But we have another, and I think by that you know that our next qualifier is Eritrea. We are really glad بسنيت represented كوينا سلزلنا بسنيت توكلنا سلزلنا أزينا نخرع in fact بحر سنيت دمس أكابيرترا oh boy big challenge this بينزلو نزينا إزيا بوتا كشفنا زغلا بصباغة برقص كابات صباغة كمسأ ويمكن دعوي كابات صباغة أقام يبلنا صباغة إرتراين ما شاء الله مليوني كمسأ لبونا I'm not sure way at least عبي challenge غمز غونا فليتالله ምክንያቱ ከምዚ ዓይነት ልቦና ኣብቲ ዘላቶ ዕድመ ሳክት ካብ መፅሓፍትን ቢብካ ወይ እውን ቫኬሽን ከትካ ዝመፅእ ኣይኮነን ሪሊ ናይ ሂወት ተመክሮ ኣለዎ እዛ ሰብ እዚኣ ኢንፋክት ካብ ገለ ዝሰማዕኮስ ኣዲኣ ሕማቕ ብዘሰንብት መንገዲ እያ ገዲፋታ ኸይዳ ስለዚ ካብ ንእስነታ ነታ ሓፍታ ኣደ ኮይና ዘዕብየታ ምዃናን እቲ ዘረባኣን እቲ ተመክሮኣን ታሪኻን ድማ ህያው ኣብነት እዩ ሰብሲ ንዝነበሮ ጥራዩ ዝኸውን ንዘንበብካዮ ትኸውን ኢኻ ተነይርካዮ ጥራይካ ትስቶርናትካ ናይ ብሓቂ ልብኻ ክትንክፍ ዝኽእል እምበር ኣብ መፅሓፍ ዘንበብካዮ ጥራይ ብምድጋም ከምኡ ክኸውን ኣይክእልኒ ስለዚ ኣይ ሆፕ ንስለ ኤርትራ ሲ በዚኣ ክትውከል ኣብ መጀመርያ ዓብ ዕድል ጥራይ ዝብላኒ ዓብ ዕድል ምክንያቱ ኤለገንስ ኣሎ ቋንቋ ምልከት ኣሎ ናይ ባህል ናይ ኤርትራን ክብታት ናይ ኤርትራን ማስተርፉል ምርዳእ ኣሎ ልዕሊ ኩሉ ድማ ትሕትና ልቦና ኣሚን ዩ ኔም ኢት እቲ ሊስታ ነዊሕ እዩ ስለዚ ንስኒት ምድጋፍ ማለት ንነፍስኻ ኣብ ቅድሚት ንዓኻ ንደቅኻ ምድጋፍ ከም ዝኾነ ውሰድዎ ምክንያቱ ንስኒት ዝፈልጥ ሰብ ብስኒት ገይሩ ንኤርትራ ዝተላለያ ኣብ ልዕለኺ ክብረት ከም ዘለዎ እዩ ዘዘክረና እዛ ደርፊ ሪኣክት ትገብር ዘላ ሓፍተ እያ ሶ ኣይ ኣም ሪሊ ሃፒ ከመይ ጌራቶ ግን ናይ ሓፍተ ቪድዮ ሪኣክት ይገብረልኩም ኣለኹም ኣብ መወዳእታ ድማ ምሳኺ ክጋብዘኩም እየ ላይክ ግበሩ ሼር ግበሩ ንሉላ ድማ ንግረ መንገደይ በዛ ቻነል ሰላም ይብላ ኣለኹ أكبوت رسا كبوت ولك عدنا